ሰላም ክቡራትን ክቡራንን ተኸታተልቲ EMN፣ ሎሚ ኣብ ስፖርት ኢና ከነተኩር። ስፖርት ብስፖርት እውን ኣብ ቅድድም ብሽክለታ፣ ዕዱም ጋሻና ድማ ኣብ 80ታት ብፍላይ ኣዝዩ ህቡብ ፍሉጥ ዝነበረ ተቐዳዳማይ ብሽክለታ ኣቶ ቢንያም ምስግና እዩ። ኣቶ ቢንያም፣ ነዚ ዕድሜና ኣኽቢርካ ኣብዚ ምሳና ብሓባር ብምርካብካ ብስም ተኸታተልትን ብስመይ ነመስግነካ። ክብረት ሃበልና መጀመርያ ክብል ደሊ። እስከ ቅድሚ ናብቲ ዝርዝር ናይ ቅድድም ብሽክለታ ህይወትካ ምእታውና፣ ኣበይ ተወሊድካ፣ ኣበይ ዓቢኻ፣ ኣተዓባብያኻ ከመይ ይመስል ነይሩ? ምስ ስፖርት እተሓሒዝካ እውን ማለት እዩ። እቲ ፍቕሪ ናይ ስፖርት ከመይ ከም ዝሓደረካ ምስኡ እተሓሒዝካ ክትገልጸልና። ብኡ ክንጅምር እሞ ሽዑ ናብቲ ዝርዝር ትሕዝቶ ናይቲ ዓወታትካ ዝነበረ፣ ናይቲ ዝነበረ ፍጻሜታት ናይ ስፖርት ወይ ናይ ውድድር ኣብኡ ክንኣቱ ኢና። ኦኬ፣ መጀመርያ ኣኽቢርኩም ሚኒስትሪ ዜና ኦር ጋዜጠኛታት ኣኽቢርኩም ነዚ ዝጸዋዕኩምኒ መጀመርያ ከመስግነኩም ይፈቱ። መጀመርያ ብ1973 ዓመተ ምህረት፣ ዕድመይ በዚ ዓመተ ምህረት ክኸውን ከሎ፣ ካብ ኣቦይ ምስግና ብርሃነ፣ ካብ ኣደይ ዘውዲ ዑቕባ ሚካኤል ክውለድ ከለኹ ናብዚ ዓለም ማለት እዩ። ብድሕሪኡ ምስ ዓበና ማለት እዩ፣ ካብ ኣዚለ ክፍሊ እስካዕ መጨረሻ ትምህርቲ ኣብ ካምቦኒ ወዲኤ፣ ሕጂ ባርካ ዝበሃል ዘሎ ቤት ትምህርቲ ማለት እዩ። ዘመን ዕድመይ ኣብ ቤት ትምህርቲ ዘሕለፍኩ ናይ ውልቂ ከሎ ካምቦኒ ማለት እዩ። ካምቦኒ ናይ ውልቂ ከሎ እስካዕ ራብዓይ ክፍሊ ኣብኡ ነርና ማለት እዩ። በዓል እቶም ጠላይን ከለዉ፣ ብድሕሪኡ ናይ መንግስቲ ደርግ ምስ ኣተወ ናብ እድገት ትምህርቲ ቤት ኢሎም ሰይሞሞ። ኣብ እንዳ ወዳትን እንዳ ኣዋልድን ነይሩ እቲ ቤት ትምህርቲ ናይ ካምቦኒ። ኣብ እንዳ ወዳት ነርና። ደርግ ምስ መጸ ሽዑ ኣብቲ እንዳ ኣዋልድ ዝነበረ ሓዋዊስና ኩሉ ወድን ጓልን ተሓዋወሰሉ ግዜ መጺኡ እምበር ካምቦኒ ኣወዳት ንበይኖም ኣዋልድ ከዓ ንበይነን ንበይነን እየን ዝመሃራ ነይረን። ተሓዋዊሱ ይመሃር ነይሩ። ደርግ ምስ መጸ ሽዑ ካብ ራብዓይ ክፍሊ ስጋዕ ሻድሻይ ክፍሊ ዘሎ ኣብ እድገት ዝበሃል እቲ እንዳ ኣዋልድ ዝነበረ ቀይርዎ። ካብኡ ከዓኒ ካብ ሻድሻይ ንኘው ከዓኒ ኣብዚ እንዳ ወዳት ባርካ ተባሂሉ ከዓኒ ከም ዝቕጽል ገይርዎ ናብኡ ሰጊርና ማለት እዩ። ኣብኡ ናይ መጀመርያ ፈለማ ዝዓበኹሉ ክስታይ ከምዚ ይመስል ነይሩ። ኣብ ውድድር ብሽክለታ ዝጀመርኩሉ ውድድር ብሽክለታ ባይታ ግን ብቀበሌ እየ ጀሚረ። ብቀበሌ ክንጅምር ከለና ጆቫን ማሳላ እዩ ጀሚሩና። እዋ፣ ጆቫን ማሳላ፣ ኦሎምፒካዊ ጆቫን ማሳላ ተቐዳዳማይ ብሽክለታ ዝነበረ ኣብዚ ነይሩ ማለት ድዩ ሽዑ? ነይሩ፣ ነይሩ። ሽዑ ናይ ቀደም ኦሎምፒካዊ ተቐዳዳማይ ማለት እዩ። ኣብዚ ከዓ ኮሚቴ ኮይኑ ሰሪሑ ናይ ብሽክለታ። እሱ የጀምረና ብናይ ቀበሌ ማለት እዩ። ቀበሌ ይበሃል ነይሩ ሽዑ ብደርግ ግዜ። ኣብ ደርግ ግዜ ብቀበሌ ማለት ሰላምና ተስፋ ቀበሌ፣ ሰላምና ህይወት፣ ዝተፈላለያ ቀበሌታት ነይረን። ናይ ኣምሓርኛ ኣስማት ዘለወን እዩ። ናይ ኣምሓርኛ ኣስማት ዘለወን እዩ። ሽዑ ናይ ደርግ ግዜ ስለ ዝነበረ ማለት እዩ። ኣብቲ ናይ ቀበሌ ናብቲ ከባቢ ናብቲ ናይ ገዛውትና ከባቢ ዓጽዩ ኣብኡ የወዳድረና ነይሩ። ብዙሓት ኢና በቃ ሽዑ እንታይ ዓይነት ብሽክለታ ባራፋንጎ ዘምጻኻ ዋላ ብጂንስካ ዋላ ብቱታኻ ዋላ ብኣዲዳስካ ዋላ ብኮንጎኻ ብደለካ ኢኻ ትወዳደር። ዕጥቂ ሒዝካ ምጻእ ገለ የለን። ዝተፈላለየ ቀበሌታት መን ቀበሌ ሰዓረት እዩ። ሕጂ መን መን ተወዳዲርና ካብ ገዛና? ኣነ፣ ምዕባየይ በረኸት ምስግና፣ ምዕባየይ ኣማኑኤል ምስግና፣ ኣነ ቢንያም ምስግና ማለት እዩ። ኩልና ኣቲና ኣብቲ ውድድር። ብሓንሳብ ጀሚርኩም? ብሓንሳብ በቃ ናይ ቀበሌ እንዲ ብድመጻኻዮ ክትኣቱ ከም ክሳይ ማለት ደኽልክለካ የለን። ሰለስቴና ኣሕዋት ኣብኡ ተወዳዲርና። መን ነይሩ ሓያል ተቐዳዳማይ ኣብ ኮርሶ ድሓር ገኒኑ ዝነበረ ወዲ ይግዛው፣ ኣማኑኤል ይግዛው ኣብኡ ምሳና ኣብቲ ናይ ቀበሌ ኣብቲ ናይ ነይሩ። ቀበሌታት። ኣዋ። ሕጂ ናይ ኣማኑኤል ይግዛው ናይ ኩለን ማርሻ ኣይነበረንን። ናቱ ግን ኖርማል ብሽክለታ ኮይና ማርሻ ነይርዋ። ኣዋ፣ ንሱ ቀዳማይ ክዕወት ከሎ ጎራሕ ነይሩ ማለት እዩ። ኣጋጣሚ ካብ ኣቦኡ ዝፈልጣ ነይሩ ድዩ? ኖ፣ ኖ፣ ብኣጋጣሚ እዩ። ኩላትኩም ብሓባር ከዓ ትወዳደሩ። ግርህነት እምበር ማርሻ ዘለዋ እንደ ይብላ። ዘለዋ እንደ ይብላን። ግርህነት በቃ ብዘምፀኻዮ ምውድዳር። ሕጂ ኣነ እንታይ ገይረ ተወዳዲረ? ጨርቂ ስረ ከምዚ ገይረ እየ ዘለኹ። ፎኪስ ጨርቂ ስረ ናይሎን ማለት እዩ። ገይረ ተወዳዲረ። ድሓር ብገዛና እንዲኻ ትሓልፍ፣ ብእንዳ ዓለቦይ ማለት እዩ። ብገዛና ትሓልፍ ከላ ኣደይ ወፂኣ ኣላ፣ ኣሕዋተይ ወፂአን ኣለዋ፣ ኣዋልድ ገለ። ዋይ ቢንያም ወደይ፣ ቢንያም ወደይ ትብል ኣደይ ኣብኡ ኮይና። ድሓር ነየለካ ከም ከልቢ ኢና ንልህልህ፣ መልሓስና ኣውፂእና ከም ከልቢ ንልህልህ። በዓል ኣደይ ማይ ሻንኬሎ ኣውፂአን ክንሓልፍ ከለና ኣብኡ ረሃፅ መዓት እዩ በዚ ገለምታት ሓድሽ ኢና፣ ክሳይ የለን፣ ፊያቶ የለ፣ ገለ የለ። ማይ ይግጭባና ማለት እዩ። ማይ ክግጭባና እንዳኸድኩም ከለኹም? እንዳኸድና እንዳሓለፍና በታ ናይ ገዛና ኢና ንሓልፍ። ልክዕ ብኣ ክነብል ከላ ማይ፣ ማይ፣ ማይ ንብለን፣ ንሕና ኢና ማይ ንብለን። ሞይትና እንዲና ረሃፅ ክሳይ የለን፣ ልምዲ የለ፣ ገለ የለ። ማይ ይግጭባና። ክንደይ ዙርያ ክንደይ ኪሎ ሜትር ድዩ ነይርዎ ድዩ መለክዒ? ብኪሎ ሜትር ብውሕድ 25 ኪሎ ሜትር ንዓና ብዙሕ እዩ። ሓንቲ ደቂ ክንደይ ነይርኩም ሽዑ? 12 ዓመት፣ ወዲ 12 ዓመት፣ ናብ 12 ኣቱ ኣለኹ፣ ንኣሽቱ ኢና ነይርና። ሕጂ እቲ ሕጂ ንስኻ ምዕባይካ ብሓንሳብ ኣብ ሓንቲ ብሓደ ብታ ውድድር ኣለና። ስለዚ ዓብን ንእሽተይን ብሓባር እዩ። ብሓባር እዩ፣ ክሳይ የለን ኣብ ኩላ ባሰ። ሓወይ እንታይ ገይሩ ነይሩ? ጅንስ ስረ ገይሩ ነይሩ። ጅንስ ስረ ማይ ምስ ተገጨብካ ይኸብደካ እዩ፣ ክዝውር ኣይትኽእልን እያ ብሽክለታ። ሕጂ ምስ ጀብጀብኦ ማይ ስረ ምዕባየይ ስለ ዝኾነ ሽዑ ከዓ ምዕባይካ ትፈርሕ ኢኻ። ደሓር እንዳጎየና ከለና ኣታ ወዲ ከልቢ ንዓ ስረ ቀይረኒ ኢልኒ በቲ ጽሟ ነበርና። ናብ ተበልኮ ካርመካይ ማይ ስረ ቀይረኒ። ኣብኡ ኣብቲ ማርሻ በይዲ ጫማ ኣውፂና ስረ ኣውፂአ፣ እቲ ናተይ ስረ ወሲድዎስ ኣነ ብጅንስ ተቐዳዲመ ሻድሻይ ወፂአ። ንሓወይ እቶም ተቐዳደምቲ ከዓ ጎዩ ኣለዉ ማለት እዩ። ንስኹም ክሳብ ክዳንኩም ስረ ቀይርና እንታይ ናይ እና እዚ ዝክሮ ካብቲ ተዘክሮ ኣነ ሻድሻይ ወፂአ ሽዑ። ቀዳማይ ኣማኑኤል ይግዛው፣ ራብዓይ ኣማኑኤል ሓወይ ማለት እዩ፣ ኣማኑኤል ምስክና ራብዓይ፣ ንበረኸት ሓወይ ቀዲመ ነቲ ምዕባይ ካልኣይን ሳልሳይን ስረይ ድወሰደ። ካልኣይን ሳልሳይን ናይ ረሲዐዮም። ናይ ንእስነት እዩ። ናይ ንእስነት ረሲዐዮም። 30 ገለን ዓመት ኮይ ሓሙሽተን ገለን። ብራቮ፣ ነዊሕ ረሲዐዮም። ብኡ ዝጀመርኩ እየ ሽዑ ናብ ጋንታ ኣቫንቲ። እቲ ሕጂ ሽዑ ብናይ ሰብኣይ ሓፍተይ ቴድሮስ ገብረስላሴ ምስ በዓል ዘረጋብር ገብረ ህይወት፣ ኦሎምፒካዊ ዘረጋብር ገብረ ህይወት ጋንታ ኣቫንቲ ክወዳደሩ ከለዉ ሰብኣይ ሓፍተይ ይወዳደር ነይሩ ቴድሮስ ገብረስላሴ። ብኣ እየ ጀሚረ። ብኣ ጀሚረ ፓራወልት ወፂኡ ናይ ጋንታ ኣቫንቲ እያ ነይራ፣ ሬዲ ነይሩ። ጋንታ ኣቫንቲ ወዲ ግዛው ንጀምር ተባሂልና፣ ወዲ ግዛው ቁሩብ ትሬኒንግ ንገብር ነይሩ፣ ምስኡ እንዳውፀ ትሬኒንግ የግብረኒ ነይሩ። በዚ ናይ ደቀ ምሓረ ሓደ ግዜ ዝክሮ በዚ ናይ ደቀ ምሓረ ኣብ ደይ ዓቕሚ ኣብዮ ኣብፂሕኒ፣ ደቀ ምሓረ ኣብፂሕኒ 40 ኪሎ ሜትር። ኣብቲ ዕድመቲ? ኣብቲ ዕድመቲ። ንዓ ውፃእ ኢለኒ፣ እታ ቤተሰበይ ክቋየቑን እዮም ክሃርሙን እዮም ገለመለታት ኢለ፣ ንዓ ኣጆኻ ድፈልጥ የለን ኢሉ ደቀ ምሓረ። 40 ኪሎ ሜትር ክትከይድ 40 ኪሎ ሜትር ክትምለስ ከቢድ እዩ። ንኽምለሶ ከመይ ገይረ መኪና ድየ ተፃዒና ምለስ፣ ማካይን ከዓ የለዋን ከዓ ብዙሕ። ሕለተይ ሞሊቐ ልክዕ ኣብቲ ናይ ኣብ ወቐርቲ ክምለስ ከለኹ እቲ ናይ ጎቦ ታዕሊም ናይ ደርጊ ኮራሕራሕራሕ፣ ኣነ ከምኡ ይፈልጥኒ። ገዛማ እንዳ ጥልያን ኢና ዓቢና፣ ጥይት ዝበሃል ኮራሕራሕ ተበለ። እዚኣቶም በዓል ወዲ ግዛው ገዲፎም ንዓቐበትን ልምዲ ኣለዎም ንሳቶም ገዲፎም ይኸዱ። እሞ በቃ ከም ልክዕ ናባይ ትኮስ ዘሎ ንዓና ትኩስልና ዘለዉ ንዓና ሪኦም ከመይ ኢለ ዓዲ ሓውሻ ከም ዝበፃሕኩ ናይ ብሓቂ ሓይሊ ሂብካ ሰንቢደ ማለት እዩ። ሰንቢደ ንዓይ ድዩ እቲ ጥይት ኢለ በቃ ተበልኩ ተበልኩ ተበልኩ። ሓይሊ ወሲኽልካ። ዓዲ ሓውሻ ዓዲ ሓውሻ ተዘሪረ ፌንት ኮይነ በዓል ወዲ ግዛው ገዲፎምን ከይዶም እዮም ዘለዉ ክሳይ ማይ ኣብ ዓዲ ሓውሻ ብላዕሊ ፍሲሰሉ ማይ ሰትየኒ ዓዲ ሓውሻ ገለመታት ኣበይ ፀቢዮምኒ ኣብ ዴሽ ንፀበየ ኢሎም ኣብ ዴሽ ኪሎ ሜትር ካብኡ ኣስመራ ብሓንሳብ ኣቲና። ሽዑ ምስ ኣተኹ ምስ ደቀስኩ ድቃስ ውዒለዮ ሓዲረዮ ንፅባሒት የተስየ ከቢድ ድኻም ማለት እዩ። ናይ መጀመርያ ድኻም ተዝክሮ ማለት እዩ። ብድሕሪኡ ምስ ኣማኑኤል ዝግዛው በዛ ደጀመረኒ ጋንታ ኣቫንቲ በቃ እዛ ናይ ደቀ ምሓረ ትሬኒንግ ምስ ገበረኒ ንሰንበታ ዘላስ ክንኣቱ ኢና ተባሂልና ምስ ወዲ ግዛው ኣቲና ማለት እዩ ንጋንታ ኣቫንቲ። ጋንታ ኣቫንቲ ውድድር ዳርጋ 56 ተቐዳደምቲ ነይሮም። ካብቶም 56 ተቐዳደምቲ መበል ሻድሻይ ወፅየ ማለት እዩ። ኣብ ሞኖፖሊ እያ ነይራ እታ ውድድር። ሞኖፖሊ ነይራ ሻድሻይ ወፅየ። በቃ ንዓይ ከም ቀዳማይ ዘይኮነስ ቅድሚ ቀዳማይ እዩ ተሰሚዕኒ ሞራል ኣትየ። በቃ ከመይ ሞ ሪኸብካዮ ከመይ ሞ ነይሩ ክብል ሰሙን ሙሉእ በቃ ክሓትት ነቶም ዝረኣዩ በቃ ከም ክሳይ ማለት እዩ። ኣኸይፈኩም ዶ? ኣኸይፈኩም ዶ? ኣኸይፈኩም እና በቃ ንዓይ ዓብ ክስታይ እዩ። ዝነበርክዮ ገለመለታት ይብልኒ በቃ ክሳይ ተሰሚዐኒ ብኡ ጋንታ ኣቫንቲ በዚኣ ጀሚረ ማለት እዩ። ጋንታ ኣቫንቲ ሽዑ ኣብ ቅድሚ ሻድሻይ እየ ድወፅእ። በቃ ፅቡቕ ክሳይ ኣቢለ። ጋንታ ኣቫንቲ ሕጂ ሲ ከምቲ ቀደም ንፈልጦ ዕድመ እውን ደረት ኣይነበሮን። ኣይነበሮን። ገሊኦም ደቂ 20 ገለን ነይሮም። ነይሮም ነይሮም። 30 ዝበፅሑ ልዕሊኡ ነይሮም። ከማን ነይሮም። ንኣሽቱ ከዓ ከም ትብሎ ዘለኻ ከዓ ከም ባዕልኩም ተሓዋዊሳ እያ ትኣቱ። ተሓዋዊሳ እያ እተን ብሽክለታ ተራ ብሽክለታ እየን። ተራ ብሽክለታ እየን። ከመይ ጌርካ ሻድሻይ ወፂኻ ሽዑ? ብራቮ። ምክንያቱ ዓበይቲ ኣለዉ፣ ሓይሊ ዘለዎም ብዙሓት ዝተፈላለዩ ሰባት እዮም ኣብኡ ዝወዳደሩ። ፅቡቅ ኣላ። ሕጂ ናይ ዕድመ ጉዳይ ብምንታይ ናይ ዕድመ ደየበለና ፍልልይ ደየምፃልና ናትካ ዓወት ልምምድካ እዩ እምበር ዕድመ ኣይኮነን። ትሬኒንግ እዩ፣ ትሬኒንግ እዩ። በዓል ወዲ ግዘው ዳርጋ ስሩዕ ትሬኒንግ ከግብሩና ንዓይ ጀሚሮም። ኣብኡ ድወዳደር ዋላ ካብ ሃገረሰብ መፂኦም ብደይ ትሬኒንግ ብፍላይ ኣብቲ ከባቢ ዘለዉ ዓድታት ካብአን እዮም ዝመፁ። በቃ ከባቢ ዘለዉ ዓድታት ብደይ ትሬኒንግ ኣብ ስራሕ ቀኒዮም ኣብ ዝተፈላለየ ናቶም ባይታ ስራሕ ፀኒሖም ብደይ ትሬኒንግ ስለ ዝኣትዉ። ብደይ ትሬኒንግ ይኣትዉ። ፍቕሪ ኣሎ፣ ስምዒት ኣሎ፣ ገለመለታት ወይ ኣብ ዝተፈላለየ ስራሓት ዝሰርሑ ይኣትዉ ነቲ ጋንታ ኣቫንቲ። ሕጂ ስሩዕ ዝገበረ ዋላ ብዕድመ ይንኣስ ክስዕሮም ይኽእል እዩ። ናትካ ትሬኒንግ ንበልፅ ካብቲ ናታቶም። ስለዚ ቀዳመይቲ መዓልትኻ ሻድሻይ ወፂኣ። 50 ሰባት። እዚኣ ዓባይ ሞራል ኮይና፣ 50 ሰባት ብዙሓት ሰባት ሓቲትካ ኣላ። እዋ። ከመይ ኣኸይፈ ዶ? እዋ። ከመይ ኣለኹ ኢልካ ሞራል ረኺብካ። ገለ ዓይነት ኢሎምና። ኣብ ዝቐጸለት ሰንበት ወይ ሰናብትኻ ከመይ ከይድካ? ብድሕሪኡ በቃ ዓወታተይ ቅድሚ ሻድሻይ እምበር ድሕሪ ሻድሻይ ኣይነበረን። በቃ ካብቶም ቶፕ 10። ካብ ቀዳማይ ስጋዕ ሻድሻይ። በቃ ካብቶም ቶፕ 10 ትሕቲ 10 ዘለዉ ሲ ኣለኹ በቃ። እዚ ን8 ወርሒ ከባቢ ኣቫንቲ። ኣቫንቲ ተወዳዲርና ማለት እዩ። ካብ ጋንታ ኣቫንቲ ኣብ ስራሕና ኣብ ትካል ናይ ኣቦይ ኢቭን ን5 ደቂቃ ኣይኮነ ብሽክለታ እታ ጋንታ ኣቫንቲ ኣቐሚጠ ነቦይ ኣዛሪበ ጥራሕ እኮ እየ ክወፅእ ኣብታ እንዳ ዓለቦይ ትካል ማለት እዩ። ኣዛረብ ኣቢለ ስኳዕ ዝወፅእ ብሽክለታ ይመን ከም ዝሰረቓ። እታ ኮርሶ ትገብረላ? እታ ናይ ጋንታ ኣቫንቲ ተሰሪቓ። ብሽክለታ ትበልካ፣ ብሽክለታ ትበልካ፣ ብሽክለታ ትመስክር። በዚ ናይ ኣባሻውል ተኸድኩ፣ በዚ ናይ መደበር ተኸድኩ፣ ገለ ተኸድኩ። ፍቕሪ ኣለኒ ናይ ብሽክለታ። ተኾለልኩ ሾ ርእሰይ ስጋዕ ጭሩሩ ዝብለኒ ተሰሪቓ፣ ተሰሪቓ ብሽክለታ። ሽዑ ሰዓት 11 ናይ ንጎሆ እዩ ነይሩ እንተበልኩ በቃ ጸልሚቱኒ። ናይ መጨረሻ ከምቲ ግዜ እቲ ዝሓዘንክዎ ሓዘን የለን ክነግረካ። ሓዚነ ንገዛ ፈሓም መሲለ ብኸቢድ በኽየ ነቢዐ ገለመታት ንገዛ መጽየ። ኣቦይ ሰዓት 1 እዩ ዝኣቱ ካብ ስራሕ። ንዓተ ምሳሕ ኣየምስሓን። ድራር ኣብየ፣ ምሳሕ ኣብየ። እንታይ ኾንካ? ብሽክለታ ከምዚ ኢላ ተሰሪቓ። ንዓ በል ሕራይ ብላዕ ንእሽተይ ጥዓም። ኣደይ ተለመነትኒ፣ ኣሕዋተይ ተለመኑኒ። ኣይተመሳሕኩ፣ ኣይተደረርኩ። ከምኣ ኢለ ደቂሰ። ንዓባ ተተባሃልኩ በቃ። ድሓር ከቢድ ሓዘን ናተይ ኣቦይ ኣንቢብዎ ብገጸይ። ንጽባሒቱ ዝቆልዓ ክሓመም ኢሉ ሸዓ እንዳ ጉርጃ ካሳ፣ እንዳ ጉርጃ ኣብ ዓሎም በሃል፣ እንዳ ጉርጃ ብሽክሌታ ኪዮርዳ ትበሃል ብ850 ናይ ኮርሶ ገዚእለይ። እቲኣ ምስራቓ ጠቒማትካ። ነቲኣ ጠቒማታ። ሓዘነይ ከቢድ ምስ ረኣየ ድገዝኣለይ ማለት እዩ። ሰራቒ ትምርቖ ኢኻ ማለት እዩ። ነቲ ሰራቒ ዳን ኣብኣ ምስ ኣተሓሒዘ ምስዚኣ ስለ ትኸይድ ተዓላል ዝሰረቐኒ ፈሊጠ እየ ሽዑ። እዋ። ካብ ዓዲ እንግሊዝ ድሕሪ 30 ዓመት ስደት ምስ መጻኹ፣ ወዲ ነጋሽ ዝሰረቐካ ብሽክለታ ፈሊጥካዮ ዶ ኢሉኒ። ኣይፈለጥኩዎን ኢለ። ድሕሪ 30 ዓመት? ምስ መጻኹ ካብ ስደት፣ ካብ ዓዲ እንግሊዝ ምስ መጻኹ። ምስ ኮርሳተር ደሳለኝ ነጋሽ? ኣብዚ፣ እዋ። ተራኺብኩም ማለት እዩ። ተራኺብና ናብዚ። ኦኬ። ብሽክለታ ናይ ጋንታ ኣቫንቲ። ኣብ ኣቫንቲ ብሓንሳእ ነይርኩም ማለት እዩ። ብሓደ ነይርና። ኦኬ። ብሓደ ኣቫንቲ ነይርና፣ ብሓደ ማእከሎት ሰጊርና፣ ብሓደ ዓበይቲ ሰጊርና። ኣይተፈላለናን ምስ ወዲ ነጋሽ። እሳቶም መደበር ቲፎዞ በዓል መን እዮም ቲፎዞ? በዓል መሓሪ ዝበሃሉ መደበር ብዙሓት ነይሮም። ብዙሓት ነይሮም። ናይ ገዛ ከንሻ፣ ደቂ ገዛ ከንሻ ነይሮም። በዓል መሓሪ ዝበሃሉ ካቦ ናይቶም መንእሰያት፣ ወዲ ሑጻ። ወዲ ሑጻ ናቶም። ናቱ ናይ ወዲ ነጋሽ ነይሩ። ሕጂ ምስ ተመለስኩ ካብ ስደት፣ ቢንያም ኢለኒ። እታ ብሽክለትኻ ናይ ጋንታ ኣቫንቲ ናይ ቀደም መን ከም ዝሰረቐካ ትፈልጥ ዶ ኢለኒ። ኣይ ወዲ ነጋሽ ኣበይ ሽዑ ዳ በቃ እንድዒ ነዊሑ ማለት ኣይፈለጥኩን ሽዑ ትዝክሮ እንዲኻ እቲ ነገር። መን ሽሙ እኳ እዩ ሰሪቑካ ኢሉስ ይነግረኒ። ሽም ናይ ሰብ ነጊርካ። ሽምቲ ናይ ሰብ ነጊርኒ፣ መን ሽሙ እኳ እዩ ሰሪቐካ ኢለኒ። ሽዑ ምስ ወዲ ነጋሽ ቁሩብ ተባኢስና ተዃራሪና ማለት እዩ። ወዲ ነጋሽ ኣብኡ ናይ ሽዑ ግዜ፣ ሽዑ ዶ ትነግረኒ ኢለዮ። ምኽንያቱስ ሽዑ እታ ብሽክለታ ተሰሪቓስ ውድድር ዓለም ከቋርጽ እየ ማለት እዩ ወዲ ነጋሽ ኢለ ኣትሪረ ተዛሪበ ምስ ወዲ ነጋሽ ቁሩብ። ሽዑ ተዃራርና ኣሎ። ወዲ ነጋሽ ይሰምዕ ትህሉ ትኸውን። ቁሩብ እሞ ኣነ እንታይ ደይገበርኩ ይብለኒ፣ ወዲ ነጋሽ ማለት እዩ። ሽዑ ቲፎዞታተይ እዮም ነይሮም፣ ገለ ድሕሪ ፈሊጥካስ ክትነግረኒ ነይሩ። ስለዚ ካብቶም ናቱ ቲፎዞ እዮም ወሲዶሞ። ካብቶም ናቱ ቲፎዞ እዮም ወሲዶማ። እዚ ደሓር ምስ ወዲ ነጋሽ የዕሩኽ ኢና፣ ንፋቶ ኢና፣ ናይ ዕርክነት ኩራ የኾርየሉ። ከምዚ ኢለ እታ ኣቫንቲ ምስ ተሰረቐት ሽዑ ኣነ ናብ ንዓይ ግን ጠቒምካኒ ኢኻ ትብሎ ግዜ ብቐጥታስ ኣብ ናይ ማእከሎት ኢኻ ኣቲኻ ናብ ናይ ማእከሎት ኣትየ። ምክንያቱ ሽዑ ሓዘን ኣቦይሲ ከቢድ ሓዘን ሓዚነ ምስ ረኣየኒ ከይዱ ብ850 ቅርሺ ኪዮርዳ ብሽክለታ ካብ እንዳ ጉርጃ ገዚእለይ ብኣ ውድድር ናይ ማእከሎት ጀሚረ ማለት እዩ። ጀሚረ ብኣ ድሓር ናይ ማእከሎት ህይወት ተጀሚሩ ማለት እዩ። ናይ ማእከሎት ህይወት ከዓ ናይ መጀመርያ መዓልቲ እዝክሮ ኣብ እንዳ ማርያም እዩ። ኣብ እንዳ ማርያም እዩ። ናይ ኣዱሊስ ተቐዳደምቲ ሰለስተ ተቐዳደምቲ ኣማኑኤል መስፍን ሮያል ጋራጅ፣ ኣስመሮም ግሪንቢጥ፣ ዓብሰላም ሲራጅ፣ ሰለስቲኦም ናይ ኣዱሊስ እዮም። ብዙሕ ተቐዳደምቲ ኣለዉ ሽዑ ናይ ማእከሎት። እንዳ ማርያም ልክዕ ውድድር ኩሉ ተሪፉ፣ ዳርጋ ተቐዳደምቲ ንቕሎ ተባሂሉ፣ ቤካሕሳይ ሚካኤል ንቕሎ ኢሎምና። ውድድር ተጀሚሩ። ዳርጋ 60 ኪሎ ሜትር እዮም እታ ውድድር ኣግቢሮምና። 60 ኪሎ ሜትር መን ንሃድም? ኣነ ኣማኑኤል ሮያል ጋራጅ። ኣማኑኤል መስፍን። ኣማኑኤል መስፍን። ኣማኑኤል መስፍን ሮያል ጋራጅ፣ ኣስመሮም ግርምቢጥ፣ ዓብሰላም ሲራጅ፣ ኣርባዕቴና ንሃድም ማለት እዩ። ሃዲምና እዚኦም ሰለስቲኦም ደቂ ጋንታ እዮም፣ ኣዱሊስ እዮም። ኣዱሊስ እዮም። ኣብ መጨረሻ ሃዲምና ውድድር ክውዳእ ቮላታ ክቃጨል፣ ልክዕ ኣብ ቮላታ ማለት እዩ፣ ምስ ተቓጨለት፣ እዚኦም ደቂ ጋንታ ጥራሕ ዘይኮኑስ የዕሩኽ እንኮላ እዮም። የዕሩኽ እዮም። ኣዱሊስ እዮም እሶም። ኣዱሊስ እዮም፣ ሰለስቲኦም ኣዱሊስ እዮም። ንስኻ ብውልቅኻ ኢኻ? ኣነ ብውልቀይ እየ። ልክዕ ክቃጨል ከሎ እንታይ ከም ድብሉ ሕሹኽሹኽ ይብሉ ነይሮም። ሕሹኽሹኽ ይብሉ። ኣብታ ቮላታ ምስ ተቓጨለት ሕሹኽሹኽ ይብሉ። ኣነ ሽዑ ገርሄ ካብ ጋንታ ኣቫንቲ እየ መፅየ፣ ናብ ማእከሎት ድሕወስ ዘለኹ። እሳቶም ቁሩብ ብብሽክለታ ምልከት እውን ናይ ኮርሶ እሶም ይበልፁኒ። ዋላ ኣብቲ ሕሹኽሹኽ ምባል እውን ይበልፁኒ። ኣነ ኣቲኻ ተወዳዲርካ፣ ስዒርካ ዲኻ ተሳዒርካ ንገዛኻ ምኻድ እምበር፣ ወላ ሓንቲ ናይ ዕርክነት ዝበሃል ምስ ክሳይ ኣይነበረንን። ምስ ካልኦት ብፆት ዕርክነት ኣይነበረንን። ሕሹኽሹኽ ይብሉ፣ ልክዕ ተደዊሉ ሕሹኽሹኽ ይብሉ። ለካ እቲ ሕሹኽሹኽ ደሓር እዩ ተረዲእኒ፣ ንዓይ ንኽኽልክሉ እዮም ሕሹኽሹኽ ዝብሉ። ከመይ ገይሮም ክሳብ ብሎም። ምኽንያቱ ፅቡቕ ኮንዲሽን ነይርኒ ሽዑ። ክስዕሮም ንሰለስቲኦም ሲ፣ ዳርጋ ወላ ሓንቲ ደጠራጥር ክሳይ ሓይሊ ነይርኒ፣ ኮንዲሽን ነይርኒ፣ ፅቡቕ ኮንዲሽን ነይርኒ። ደሓር ሕሹኽሹኽ ይብሉ። ልክዕ ተቓጪሉ እንዳ ማርያም ታሕቲ ተጠዊና ንላዕሊ ክንከይድ፣ ላዕሊ ከይድና ኣብቲ ጥቓ መጥወይ ማለት እዩ፣ ሰለስቲኦም ልክዕ ተጠዊና ቮላታ ንታሕቲ እዩ ነይሩ። ሕጂ ንታሕቲ እዩ። ቀረባ ግዜ ንላዕሊ እዩ። ንላዕሊ ነይሩ፣ ደሓር ከኣ ንታሕቲ። መጀመርያ ንሕና ክንወዳደር ከለና ንታሕቲ ነይሩ። ላዕሊ ወፂና፣ ኣንጎሎ ተጠዊና ንቮላታ ገፅና ምስ ጠመትና፣ ሰለስቲኦም ግርምቢጥ ብጎኒ፣ ዓብሰላም ብጎኒ፣ ንህዝቢ እዮም ኣፀጊዖም፣ ንማርሻቤድ እዮም ኣፀጊዖም ዘለዉ። ንማርሻቤድ ፀጊዖም፣ ዓብሰላም ከዓኒ እንደገና ከምዚ ገይሮም ከቢቦምኒ፣ ንናብዚ ከይወፅእ ግርምቢጥ ከልኪሉኒ ኣሎ ንጎኒ። ዓብሰላምን ግርምቢጥን። ብቕድሚት ሃዲመ ቮላታ ከይስዕሮም ኣማኑኤል ሮያል ጋራጅ ከልኪሉኒ ኣሎ። ክወፅእ መውፅእ ስኢነ፣ ንህዝቢ ከልኪሎምኒ፣ በዚ ህዝቢ ከውድቐኒ። ኡይ ተበልኩ፣ ተበልኩ፣ በቃ ወላ ሓንቲ ኣማራጭ ስኢነ፣ ከምኣ ኢላ ከምዛ ዘለዋ እንዳኸልከሉኒ፣ እንዳኸልከሉኒ፣ ቮላታ ሰለስቲኦም ኣብታ መስመር በፂሕኩም? ኣብታ መስመር በፂሕና፣ ቀዳማይ ኣማኑኤል መስፍን። ኣማኑኤል መስፍን፣ ካልኣይ ዓብሰላም፣ ሳልሳይ ግርምቢጥ። ኣስመሮም ግርምቢጥ፣ ራብዓይ ኣውፂኦምኒ። ልክዕ ኣብኣ ዝክር ስለ ዝኸልከሉኒ ወሪደ፣ ተተሓሓዝ ተሓናነቕ ኮይኑ፣ ኣነ ይፈልጥኒ፣ ንሳቶም ሰለስተ ኣዕሩኽ እዮም፣ ግደፍ ተባሂሉ ህዝቢ ኣትዩ ገለመለታት ክሳይ ገይሮምኒ፣ በቃ። እዚኣ ኮሬ ሓዚነ ገለምታት ንገዛይ ዝኸድኩላ ተቢሎምኒ ማለት እዩ። ግን ሽዑ ናይ መጀመርያ ውድድር ናይ መጀመርያ መዓልቲ። ናይ ማእከሎት ናይ መጀመርያ። ናይ መጀመርያ መዓልቲ። ራብዓይ ወፂኦም ናይ ማእከሎት። ናይ መጀመርያ ፈላሚት ናይ ማእከሎት ስለ ዝነበረት እየ ድዕላ ዘለኹ። ያው ብዙሓት ናይ ዋንጫ፣ ብዙሓት ናይ መዳልያታትን ብድሕሪኡ ሓሊፉ እዩ። እዚኣ ናይ ጀማሪት ናይ ክሳይ ራብዓይ ወፂአ ማለት እዩ። ራብዓይ ክወፅእ ከለኹ ግን ቀዳማይ ከም ዝወፅእ እፈልጥ። ከም ውሽጠይሲ ምስ ነግረካ ነይሩ ነብስኻ። ምስ ዓርኮም ነይረ ድብል ሙሉእ ክሳይ ስለ ዘለኒ ከም ድስዕር ናይ ማእከሎሲ። ስለዚ ካልእ መዓልቲ ብድሕሪኡ ጥራሕ ተራኽበና ኢልካ። የራኽበና። በዓል ሰንበት ሰንበት እዩ ነይሩ። በቃ ከማኡ። ዓብሰላም ሲራጅ ነብሱ ይምሓር። መንግስተ ሰማያት የዋርሶ። ብህይወት የለን። ኣስመሮምን ኣማኑኤልን ሰምዕዋ ትህሉ እዚኣ ከልኪልኩምኒ። በዓልሃትኩም ሕልናኹም ደው ኢልኩምኒ ተብሉኒ ከልኪልኩምኒ ዲኹም ኣይከልኩምኒ ኣብታ ሰዓት ደሓን፣ ትሰምዑ ትህሉ። ካብኡ ብድሕሪኡ ቀፂሉ ናይ ማእከሎት ብዙሓት ውድድራት ናይ ማእከሎት ነይሩ። ብድሕሪኣ ዝነበረት፣ ካብቲ ደጋጠመኒ ክልተ ህይወት ኣጋጢሙኒ። ተመሳሳሊ ሓደ ዓይነት በሎ፣ ከምዚ ማንታ ዝውለዱ ሰባት ልክዕ ማንታ ዓይነት ውድድር ኣጋጢሙኒ። ምስ መን? ምስ ኣማኑኤል መስፍን። ሓንሳብ ዝሰዓርኩዎን ሓንሳብ ዝሰዓረንን ናይ ዋንጫ። ናይ ዋንጫ። ሓንሳብ ኣብ ማእከሎት እዋ። ኣብ ማእከሎት። ኣበይ ነይሩ? ኣብ ዘሰይም ቦታ ከኣ ይገርመካ። ኣብ ዘሰይም ቦታ ነይሩ። እሱ ከኣ ኣብ እንዳ ኣባ ሓበሽ ጌርካ፣ ብቦሊንግ ጌርካ፣ ብኮመርሻል ባንክ ጌርካ፣ እንደገና ብባር ኡጎ ጌርካ ትዞረሉ። ሕጽር ዝበለ ክሳይ ነይሩ። ሓጻር እያ። እዋ። ኣብታ ናይ መጀመርያ፣ ምስ ኣማኑኤል ክልቴና 16 ነጥቢ ነይርና፣ ምስ ኣማኑኤል መስፍን ሮያል ጋራጅ። በዓል ዓብሰላም 14፣ 12፣ 10 እንዳበለ፣ 8 እንዳበለ ይኸይድ ነይሩ። ናይ ዋንጫ እያ ነይራ ሽዑ። ኣብታ ናይ ዋንጫ፣ ከቢድ ውድድር ነይሩ። በዓል ዮሴፍ ኮቦርታ ነይሮም፣ ዮሴፍ ገብረሃንስ ነይሩ፣ በዓል ፍጹም ሓድጉ ነይሮም፣ በዓል ወዲ ነጋሽ ነይሮም፣ በዓል ወዲ ቡን ነይሮም፣ በዓል ዳንኤል ኣበበ ነይሮም፣ ዳንኤል ፍስሃየ፣ መዓት እዮም ነይሮም። በዓል ኣማኑኤል ቂጣ፣ መዓት እዮም ነይሮም። ኩላ ትተርፍ ተሪፋ፣ ኖ፣ ማለት እታ ኣነን ኣማኑኤል መስፍንን ሃዲምና ማለት እዩ። ሃዲምና 16 ነጥቢ ዘለና መን ኮባ ዋንጫ ወሰደ ማለት እዩ። ልክዕ ኣበይ ነይራ እታ ቮላታ? ኣብ ቦሊንግ እያ ነይራ። ኣብ ቦሊንግ ነይራ። ተደዊሉ ልክዕ ካብ ቦሊንግ ሓሊፍና ንኮመርሻል ባንክ ልክዕ ጥውይ ምስ በልና ናተይ ኳሕ ኢላ ክሳይ ትትኮስ ማለት እዩ። ጎማ ተተኩሱ። ጎማ ተተኩስኒ። ኣብኡ ጽምዋ እዩ፣ ብሽክለታ ተበልኩ፣ ብሽክለታ ተበልኩ። ኣማኑኤል መስፍን ሕጂ ኳሕ ምስ በለ ናተይ ኣብ ክንዲ ሃዲሙ ማርሻ ቀይሩ ሃዲሙ ዝኸይድ ፈዚዙ ንዓይ ጥራሕ ይጥምተኒ። ናቱ መሲልዎ ኮይኩም። እንታይ ፈሊጠ? ሕጂ ኣነ እንታ ትገርመኒ፣ ኣብ ክንዲ ነፊስለይ ኢሉ ድሃድም ይፍለጠካ እንዲሞ ኳሕ ኢሉ እቲ ቸርኬ ናትካ ምስ መሬት እዩ ጋዕ ዝብል። ነፊስካ ይነፈሰካን ቸርኬ እዩ ገርዓርዓ ዝብል። ናቱስ ንፉሕ ጎማ ኣይደለም። ፈዚዙ ብሽክለታ ተበልኩ ጽምዋ እዩ እቲ ቦታ፣ ብሽክለታ ድበሃል የለን። ሓንቲ ኣብኡ ተጸጊዓ ዝነበረት ምስ ፓራፋንጎኣ ምስ ገሊኣ ኣልዒለ። ተራ ብሽክለታ። ተራ ብሽክለታ ኣልዒለ ሂበ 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 ሓጻርያ ተኸስታይ ተበለ ተበለ ብዙሕ ከማን ኣይዘወራን፣ ቀዳማይ ኣነ ዋንጫ ወሲደያ ማለት እዩ። ቀዲምካያ፣ ኣርኪብካ ቀዲምካያ? ቀዲመያ። ቀዲመያ። ዋንጫ ወሲደያ። ሓጻር እያ ግን። ሓጻር። ከመይ ጌርካ ኣርኪብካያ? ብራቮ። እንታይ ኣሎ መስለካ? እሱ ማርሻ ኣለዎ፣ መጋዝ ኣለዎ። ኣብ መጋዝ ክልተ መጋዝ ኣለዎ፣ ዓብን ንእሽተይን። እስካቶ ክቕይር ይኽእል እዩ፣ ሽዱሽተ ሸውዓተ ቀያይሩ ከብል ይኽእል እዩ። ኣብ ነዊሕ ቁሩብ እንተትነውሕ፣ ኪዱ ቀጽሉ ሓንቲ ኣላትኩም እንተትብሉና ገዲፉኒ ምኸደ ነይረ። ምኽንያቱ ዋላ ቁሩብ ከማን ተተንውሑልና ነይሮም። ማርሻን ገለን ገለን ቀይሩ ናቱ መርከበኒ ነይሩ። ኣብ ነዊሕ ከም ሓልፈንን ከም ሓጺር ኮይኑ እታ ኣድቫንቴጅ ተጠቂመላ። ስለዚ ነታ ናይ ኣቫንቲ ብሽክለታ ሃሪምካያ። ኣምልኾ ከኣ ኣሎ ኣብታ ናይ ብሽክለታ ናይ ኣቫንቲ ነዚሕካያ ማለት እዩ። ምኽንያቱ ተላዮን ረጊድ፣ ጎመን ረጊድ ኢና ንሕና ለሚድና። እንዳጎተትካ እዚ እንዳሰሓብካ ምዝዋር ኢና ለሚድና ናይ ጋንታ ኣቫንቲ ከም ዝስተ። እቲ ኣብቲ ልምዲ ኣሎ፣ ኣብኡ ኣሎ ቀዳማይ እታ ዋንጫ ወሲደያ ማለት እዩ። ካልኣይ ዘጋጠመትኒ እንታይ በለ ደኣ ሽዓ? ኣማኑኤል። ኣብታ ካልኣይቲ ቅድሚ ምስጋርና። ኣማኑኤል መስፍን ትሰምዕ ትህሉ? እንታይ ከም ደፍዝዘካ ደሓን። ሕጂ ኖ፣ ድሕሪ ተራኸብኩም እንዲኹም ኣይዓለልኩም። ተራኺብና፣ ኣነ ሽዑ ደኣኒ፣ ሽዑ እንታይ ኮይኑ፣ በቃ ከምዚ ዋላ ምስ ቀነየ ድሕሪ ወርሒ ድዩ፣ ክልተ ወርሒ ድዩ? እወ፣ ሽዑ፣ ኣነ ሽዑ ደኣኒ፣ ኣነስ እንታይ ይብል ግን ብናተይ ክብል ከሎ፣ በቃ ክስዕረኒ እዩ፣ በቃ ናቱ ስዕረት ናቱ እዩ ኢሉ። ስነ ኣእምሮኣዊ። ስነ ኣእምሮ ስለ ዘበሎ ናተይ ኣይኮነን ስዕረት፣ ኣነ ካልኣየ፣ እሱ ቀዳማይ እዩ ኢሉ ስለ ዝወድኦ ጥራሕ ኢለ ትርጉም ኣነ። ኣእምሮ ከቢድ እዩ። ኣእምሮ ተሰቢካዮ ኣይስዕርን እዩ ተልካዮ ንኣእምሮ ኣይስዕርን እዩ። ይስዕር እዩ ተልካዮ ይስዕር እዩ። ንሓደ ዓቐብ ከምዚ ኢሉ ዘሎ፣ ነቲ ዓቐብ ክትጥምቶ የብልካ። ፔዳለ እግርኻ ክረግጽ ስለ ዘለዎ ምስ እግርኻ ኢኻ ክትዛረብ ዘለካ እምበር ምስ ሓንጎልካ ክትዛረብ የብልካ። ምኽንያቱ ነቲ ተጠሚትካዮ ኣኺልካ። እወ፣ ኣይትድይቦን ኢኻ። ምስዚ ተተዛሪብካ ጥራሕ ኢኻ ትድይቦ፣ ምስ እግርኻ ተተዛሪብካ፣ ምስ ሳምቡእካ ተተዛሪብካ ክድይቦ እየ፣ እዚ ቀሊል ዓቐብ እዩ ተልካ ጥራሕ ኢኻ ተብል። ናይ ኣማኑኤል ከኣ ከምኡ ይመስለኒ። ነዚ ዝመስል ዛንታ ክነግረካ እየ፣ ናይ ወዲ ያሬድ ደሓር። ደሓር። እወ፣ ናይ ሓንጎልካ ኣይከውን እንተኢልካስ፣ እንተኢልካዮ ከም ኣይከውን ይኸውን እንተኢልካ ኢኻ ትስዕር ኢኻ። ዋላ ኣብ ድኾነ ህይወትካ መነባብሮ ህይወት ከምኡ ይመስለኒ ተሰዓረ። በቃ ናቱ እዩ ስዕረት ኢሉ ስለ ዝወሰደ። ኣብ ካልኣይ ግዜ ዘሰይም ዝበልኩኻ፣ ዘሰይም ናይ ዋንጫ፣ ዘሰይም ምስኡ ኣህዲምና። ተመሳሳሊ 19 ነጥቢ ነይርና። ልክዕ ክጥዎ ከለኹ ኣበይ ነብሲ? ኣብኣ ድያ ኸ? እታ ቦታ? ኣብታ ቦታ። እታ ቦታ ኸ እሳ? ኣብታ ቦታ። ዝነፈሰኒ ግን ልክዕ ንኽድወል ሓንቲ ተሪፋት ከይተደወለ ከሎ ሓደ ዙር ንኽንከይድ ሓደ ዙር ክተርፈና ከሎ ተኩስካ ኸዓ ሽዓ? ተኩሰ። ተኩሰ፣ ኣበይ ተኩሰ? ኣብ ባርጎ። ኣብ ባርጎ ተኩሰ። ብሽክለታ ኣታ ብንጉሆ እዮም ዘጉርና ነይሮም ሽዑ። ንጉሆ ነይሩ። ሳይክል ኣይትረክብ፣ ቅያሪ፣ ገለመለታት፣ በቃ ሰብ ዋሕዲ ኣሎ። ሽዑ እንታይ ይገብር? ወዲ ገዛ ማንዳ ሓደ ናይቶም ተባኣስቲ፣ ካቦ ማለት እዩ። ቪጀ ዝበሃል ሓንቲ ወዲ ተፍርሓኒ ኣላ፣ ንዓ እባ ኣብ ራጃ ክስታይ እትወላ ይብሎ። በትሪ እባ እትወላ፣ ውድቀ ስበረለ ይብሎ፣ ንዓይ ማለት እዩ። ኣማኑኤል። ኣማኑኤል ትሰምዕ ኣለኻ፣ ምሽ እዚኣ? ደሓር እምበኣር እንዳኸድካ ከለኻ? እንዳኸድኩ ከለኹስ ንዓ ተሴርካለይ፣ ኣነ እታ ዋንጫ ክወስዳ እየ። ኣነ ቀዳማይ ክወፅእ ኢሉ ንዒ ይመኽሮ። ንቪጀ ይበሃል። ገሬ ቪጀ። ወዲ ገዛ ናይ ገዛ ማንዳ ግሩፕ ናይቶም ተባኣስቲ ናይ ሽዑ ማለት እዩ። ሕጂ ቪጀ ከኣ ኮርስ ኣትዩ ይፈልጥኒ ኣብ ህይወቱ። ጥራሕ ምልክት ግበረለይ፣ ምልክት ግበረለይ፣ ብባርኡ ጎየ ኣለኹ። ምልክት ግበረለይ፣ ክሰብራዮ ዋንጫ ሒዝና ንኸይድ ይብሎ። እዋ። በትሪ ከእትወላ እያ። ትቦ፣ እዚ እንታይ ይበሃል? መንፍሒ ናይ ብሽክለታ ኣሎ። ከእትወላ፣ እስኻ ቀዳማይ ትወፅእ፣ ኮባና ሒዝና ንገዛውትና ይብሎ ማለት እዩ። ደሓር ብባርኡ ኮይኑ ይብሎ፣ ብድሕሪት ኮይኑ እዚ ይብሎ። ርእይ ተበለኒ፣ ወዲ ሓወቦይ እዩ። እቲ ቪጀ እዚ ወዲ ሓወቦይ፣ ወዲ ሓወቦይ፣ ቁመና ወዲ ሓወቦይ። ኣቦይን ኣቦኡን ኣሕዋት እዮም። ርእይ ተበለ፣ ኣታ ወዲ ከልቢ፣ ምስ ወዲ ሓወቦይ ክተባእስ ንዓኻ እየ ዝሰብረካ ኢሉ። እዚኣ ዝዝክራ። ካብኡ ልክዕ ኣብታ ባርእጎ ኣባላሽየ ማለት ሽዑ ብዕድል ኢኻ ኣባላሽኻ ማለት እዩ። ብኮ። ብኮ እያ ኮይና እምበር ተንኮል ኣይኮነትን። ኣረጊት ሒዝና ንኣቱ፣ ገለ ንኣቱ፣ ዓቕሚ የለ፣ ገለ የለ። ዓቕሚ ኣሎ ናይ ኣቦታት ግን ኣይድግፍዎን። ኣይድግፍዎን ነይሮም። ርኹብ እዩ ቦይ ክነግረካ። ግን እቲ ፖላረ በቲ ዘለካ በቃ፣ ምክንያቱ ብሽክለታ ክሰብራየ መፅናዕትኻ ግበር ስለ ዝብለካ ናይ ምርካብን ናይ ምርካብን ኣይኮነን። ክትገድፎ ይደሊ። ክትገድፎ ይደሊ፣ መፅናዕትኻ ትምህርትኻ ክትገብር ይደሊ። ኣብ ኣልፍ ተባበር ጎይ ይባላሾ፣ ሽዑ ምስ ተጠወየ ምድዋል እያ ማለት እዩ። ብሽክለታ ድንጉይ ኢለ ይርክብ። ወዲ እቲኣ ናይ ደጥፋ ሉዝ ዝገበራ ዋንጫ ኣባኻ ወሲድዋ መን ሽሙ፣ ኣነ ካልኣይ ወፅየ ማለት እዩ። ኣማሊስዋ ማለት እዩ። ኣማሊስዋ። ቅድሚኣ ዝነበረት ምስ ዓርኮፍታ ናይ መጀመርያ፣ እታ ቅድሚኣ ዝነበረት ተመክሮ ረኺብላ እዩ። እዋ። ድሓር ኣነ መፂኦም፣ ኣብታ ናይ ቀዳመይቲ፣ እታ ናይ መጀመርያ እዛ ዝበልኩኻ ዘይኮነስ፣ እታ ናይ መጀመርያ ዝሰዓርክዋ፣ ልክዕ መፂኦም ወዲ ኣሰልጣኒ ናይ ኣዱሊስ፣ ኣሕመድ ሲራጅ፣ ኣደም፣ ግርማይ በርሀ እንዳ ጎልፎ፣ እዋ። እቶም ኣካየድቲ። እቶም ኣካየድቲ፣ ኣምሃ ፓስቸርያ ናይ ኣዱሊስ ማለት እዩ። እዋ። መፂኦም፣ ካብ ሕጂ ምሳና ማልያና ለቢስካ ክትፃወት ኢኻ ኢሎም። ኣብታ ቀዳመይቲ ኣብዛ ናይ ኣማኑኤል ናይ ነታ ናይ መጀመርያ። ኣባንቲ ጌርካ ምስ ሰዓርካያ ማለት እዩ። ብራቮ፣ ኣብኣ ማለት እዩ። ኦኬ። እዋ፣ ኣብኣ ሽዑ፣ ምሳና ማልያና ለቢስካ ኣዱሊስ ክትፃወት ኢኻ ይብሉኒ። ዋላ ሓንቲ ይበልክዎምን። በቃ ሕራይ ኢለ በዚኣ ኣዱሊስ ጋንታ ተመዝገብኩላ ማለት እዩ። ስለዚ እታ ካልኣይቲ ማኑኤል ክስዕረካ ከሎስ ወዲ ጓንቲ ኢኻ ነርካ ማለት እዩ። ኣብታ ካልኣይቲ እዋ። ኦኬ። ኣብታ ካልኣይቲ እዋ። ኣብ ጋንታ ክትኣትዉ ከለኹም ሽዑ፣ እዋ። ሎሚ ኣብ ጋንታ ክትኣቱ ከለኻ ማለት ተዛማዲ ረብሓታት ኣለዎ፣ ደሞዝ ኣለዎ። እዋ። መግብኻ ፍሉጥ እዩ፣ ኩሉ እቲ ወፃኢታት ናይ ብሽክለታ እውን ባዕሎም እዮም ዘኽእሉኻ። ከመይ ነይሩ ሽዑ? ናይ ብሓቂ ከንፀባርቐልካ ከለኹ፣ ቀደም በዓል ቫለሪ እንታይ እዩ ዝበሃሉ? በዓል በረኸት መንግስቲ ኣብ ንበሎም ብደርፊ ክኸደልካ፣ በዓል መዘኑ ትበርህ ተስፋ ተስፉ ነይ ዶ፣ በዓል መን እያ እቲ ሓንቲ? ኣቶ ብርሃን ሰጊድ። ኣቶ ብርሃን ሰጊድ። እዞም ዓበይቲ ናይ ብደሞም እዮም ደሪፎም በዓል እምበር፣ ኣልኣሚን። እወ፣ ካሴት ሸይጦም፣ ሲዲ ሸይጦም፣ ፍላሽ ሸይጦም፣ ኣታዊ ይረኽቡ ነይሮም። ኣታዊ ሃልዮም ዘይኮነስ ንወኒ፣ ንዕግበት። ካብ ደምካ ዝተዋሃበካ ህያብ ዝበሃል ነገር ኣሎ። ንሕና ከዓኒ ብሽክለታኻ ክንሰብራ ኢና እንዳበሉኻ ከለዉ፣ እንኳን ከዕርዩልካ፣ የዕርዩልካ ርኹባት እዮም፣ ግን ኣይደልዩኻን ስለ ዝኾነ፣ ብስምዒትና እምበረይ፣ እቲ ዝግበረልና ነበረ፣ እንዳጊሎም ቤት ምግቢ ንኸይድ፣ ቤት መግቢ። ፓስታ ስፓጌቲ ንበልዕ። እዋ። ስፓጌቲ ምስኣ ትወሃበና ማይ ጋዝ ኣላ፣ ብስቴካ እውን ኣላ፣ ያ፣ ናይ ክሕዳነ ብስቴካ ኣላ፣ በዚአን ኣብ ምሳሕ ድራር የለ፣ ቁርሲ የለ። እዋ። በዚአን ነብል። እዚ ሕጂ ትሬኒንግ ክትገብሩ ከለኹም ድያ ዋላ ተኽርሶ ጥራሕ? ኣብ ሰሙን ሰለስተ ግዜ ትሬኒንግ ኣለና። እዋ። ሰሉስ፣ ሓሙስ፣ ዓርቢ። እዋ። ኣብ ሰንበት ከኣ ኣላ እታ እዚአን ዝወሃባና፣ እዋ። እዚአን በቃ ኣለዋ። ንሰን እየን። ነብስና ኣብ ክዋ ከይድና ባኞ ኣለና፣ ምስ መጻና ንሕጸብ፣ ካብኡ እዚአን ንምሳሕ ማለት እዩ፣ ካልእ የብልና። እዚአን እየን ደሞዝኩም? እዚአን እየን ደሞዝ። ኣይነበረና። ብስምዒትካ፣ ብስምዒትና በቃ። መን እዩ ክፍሊትካ እንተ ኢልካና ህዝቢ እዩ፣ ህዝቢ ኤርትራ። ሞራል። ውይ፣ 60,000፣ 50,000 ህዝቢ ይኣቱ ነይሩ። ቦታ ጸቢብዎ ህዝቢ፣ ማርሻቤዲ ጸቢብዎ፣ ኣብ ናሕሲ፣ ኣብ ዚንጎ፣ እወ። ኣብ ሽባኻታት ናይ ኤርትራ ብሙሉእ መሊኡ ሆ ክብል ከሎ ክፍሊትካ እዩ በቃ። እወ። ካብኡ ደኣ ሎሚ ሆ ወዲ ምስግና ወይ ከዓ ትሰዓረ። እወ። ብዘየገድስ ወዲ ምስግና ትሰዓረ። የማነ ተኸስተ ድዩ፣ ወዲ ፍሳየ ድዩ፣ ወዲ ነጋሽ ድዩ፣ ሆ እንዳበልካ በጊዕ ድዩ ተሸሊሙ፣ እታ በጊዕ ንዝሰዓረ፣ ቀዳማይ ንዝሰዓረ በጊዕ ይበሃል። እታ በጊዕ ኣብኡ ተኣሲራ ኣላ። የምጽዋ እታ በጊዕ። እወ፣ ክልተ ዓይነት ሽልማት ኣሎ። እንድሕር ደኣ ብሽክለታ ኣባላሽኻ፣ እቲ ተሪፉ ደሎ እንተርኪብዎም በጊዕ ሸሊምና ኣለና። እቲ ሸላሚ ኸኒ መን እዩ? ሽሙ ክገልጽ ዘይደለየ ኣፍቃሪ ስፖርት እዩ ይበሃል። ሓትኑ እዩ፣ ኣቡኡ እዩ ገለ የለን። እዋ። ከቢድ ፍቕሪ ስፖርት ነይሩ። በዓል ብርሃነ ፍረ ሚካኤል ካፕሪ ዓበይቲ ወፈያታት ተዋፊልና ነይሮም እዮም ሽዑ። እዚኢታት፣ ቦላረኻ ማለት እዩ ነይሩ ሽልማት። ትቦላረ ነይሩ። ትቦላረ እዩ ደድሊ። ካብኡ ደኣ ሽልማታት ደሓነ እዩ። ካብቲ ናይ መጨረሻ ሃይከልኩ ኣብ ሽልማት ተእቲኻኒ፣ ሓንቲ ኖ፣ ደሓር ኢና ክንከዶ ክንከዶ ኢና። ሓራይ ጥሕኒ ነይሩ። ጥሕኒ እውን ነይሩ። ጥሕኒ ነይሩ፣ ጸባ ነይሩ፣ ትፖላረ ነይሩ፣ ገለ ነይሩ፣ ጽቡቕ ኣላ፣ መዓት፣ ገንዘብ፣ ናይ ገንዘብ ሽልማታት ነይሩ። ካልእ ፍሉይ ተዘክሮ እንታይ ኣለካ? ኣረ፣ ኣብኡ፣ ኣብ ናይ ማእከሎት ልክዕ እዛ ኪዮርዳ ብሽክለታ ክብድ በለት እያ፣ እዛ 850 ደበለት ክብደት ጥራሕ ዘይኮነ፣ እንዳተባላሸወት ከዓ ብጣዕሚ ኣሸጊራትኒ። ሕጂ ፍሉይ ተዘክሮ፣ ኣቦይ ንክገዝኣለይ ኢለ ሓንቲ ስዕረት እንተተስዕረኒ እሞ፣ እታ ስዕረት ጥቓ ቦላታ ምስ በጻሕኩ ቀዳማይ ክወጽእ ህዝቢ ሆ እንዳበለኒ ከሎ እግረይ ፈቲሐ ድወርደሉ። ድወርደሉ ክሳይ ተትፍጠረለይ ይብል ነይረ። ሽዑ እንዳ ማርያም ከባድ ውድድር ነይራ። ኣብታ እንዳ ማርያም ሽዑ በዓል ዓረብያ፣ በዓል ሚካኤል ዓረብያ። ሚካኤል ዓረብያ፣ አዎ። ተካልና ስለ ዘርእየና በቃ እንዳጎተተ እታ ብሽክለታ ትንፋሳ ኣምሊቕዋ ውዒሉ እታ ሚካኤል ኮርሶ። ክስሕብ ማለት እዩ። ክስሕብ ማለት እዩ። ንዓ ዕርፍ ተብልካ ኣይዕርፍን እዩ። ኣይዕርፍን እዩ። ዋላ ቦላታ እዩ ድኣቱ እምበር። ኣይኣቱን እዩ ቦላታ። ንዓ ዕርፍ ተብልካ ንእሽተይ በፍጹም። ኣይገብረልካን እዩ። ባዕሉ ንፋስ ዝህርም። በቃ ባዕሉ ንፋስ ክህርም፣ ንፋስ ክህርመካ እምበር ንዓኻ ትንፋስካ ኣምልቐካ። ኣታ ሚካኤል ዓረብያ ንእሽተይ እስከ ትንፋስ ሃበና ተበልካዮ ኣይሰምዓካን እዩ። ይጎታ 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 ዕረፍቲ ዘይብላ በታቲንዋ። ምስ ተበታተነት ናይ ሚካኤል ዓረብያ፣ ወዲ ያሬድ ከምኡ ዓይነት ባህሪ ኣለዎ። ወዲ ያሬድ ከዓ እስካቶ ማእከል ኸይድ እስካቶ እስካቶ እስካቶ። ሕጂ ትንፋስ ኣምሊቖማ በዓል ወዲ ያሬድ እታ ውድድር፣ ወዲ ያሬድ ማእከሎት ምሳና ነይሩ እዩ። ኩላ መን ኣለዉ ማእከል ኮይኖም ትሪኦ? ኣቤ ገረላሰ ናይ ቀደም ኦሎምፒካዊ፣ ኣቤ ገረላሰ ችክሊስታ፣ ደቆም ሕጂ ጃልያ ደለዉ፣ እንዳ ችክሊስታ ጃልያ ደለዉ ኣብ ማእከል ኮይኖም ሪኡኒ ነይሮም። ጽግዕ በለኒ ዝወደ ይብሉኒ። ጽግዕ በለኒ ሓደ ደሓን ዘለኻ ንስኻ ኢኻ ሓንሳብ እስካ ተግበረሎም ዝወደ ይብሉኒ። ሪኦምና ማለት እዩ ካብቲ ተመክሮ ዘለዎም። ልክዕ ከምታ ዝበሉኒ ኣቤ ገረላሰ ንዓቐብ ሓንሳብ እስካ ተገብር ኣለኹ ኩላ ተበታቲና ኣነ ሃዲመ ጅሩ ክዘብጠሎም ንእሽተይ ክተርፈኒ ከሎ ቮላታ ክውዳእ ዳርጋ ሓደ ጅሪ ድዩ ክልተ ጅሪ ክተርፍ ከሎ ዳርጋ ጅሩ ክዘብጠሎም ወዲ ምስግና ቀዳማይ ወፂኡ እንዳበሉ ከሎ እታ ኣነ ዝምነያ ነበርኩ እግረይ ፈቲሐ ካብ ብሽክለታ እወርድ። ሆይ ይብል ህዝቢ ዋላ በዓል ገብረ ህይወት ተኽለ፣ በዓል ኣበይ ካሕሳይ ሚካኤል፣ በዓል ገብረ ማርያም ባቡላ ኣንታ ስዲ ከምኡ ዶ ይግበር እዩ? ስነ ስርዓት ናይ ኮርስ የብልካን፣ ንምንታይ ወሪድካ? ደሓን ካልኣይ ትውዳእ። እወ ድሓር ኢለዮም። እዚ ዋላ ንዓኹም ጥራሕ ዘይኮነ ንሰብ እውን ክትነግሩለይ፣ ኣቦይ ናብ ኣቦይ ምእንታን ኣተኩሮ ክትረኽቡ ብሽክለታ ንኽገዝኣለይ እዚኣ ከቢዳትኒ ኣተኩሮ ክረክብ እቲ ናተይ ሓሳባት። ከቢዳኒ እየ ዶ ኢለ ወዲኤ። በቃ ወዲኤ ትስበረኒ 10 ግዜ ብሽክለታ ተባላሽያቶ ቢንያም ክትብሉ ኢኹም ትሰምዑ። ፎካስ ክትገብሩለይ ኢኹም ኢለዮም። ብድሕሪኡ ተኣኪቦም ከይዶም ነቦይ ማለት እዩ ምስግና እንታይ ወሪድካ ወድኻ ከምዚ ኢሉ ንስኻ ርኹብ በዓል ከምዚ ወድኻ ከምዚ ኢሉ ክሽገር ኢሎም ክሳይ ምስ በልዎ ዓርቢ ነይርና ኣኼባ። ኣነ ዘይሓሰብክዎ ሳርፕራይዝ ኣቦይ ካብ ብርሃነ ፍረ ሚካኤል ኣላም ባቲስቲኒ ገዚኡ ኣብ ሸሊሙኒ፣ ናይ ካብ ብርሃነ ፍረ ሚካኤል ገዚኡ ኣብ ክሳይ ሸሊሙኒ ናይ ሓዳሽ ብሽክለታ። ቅድሚኣ ግን ነቦይ መን ቀዲምዎ ንሓወይ ስለ ደለ ይብሎ ነይረ መብራህቱ ምስግና። ኣነ ቢንያም ምስግና ዓብ ሓወይ መብራህቱ ምስግና ካብ ነርወይ ስለ ደለ ይብሎ ነይረ። መብራህቱ ምስግና ሽዑ እዛ ናይ ኣቦይ መንገዲ ስለ ነበረት ፔጆ መፅያትኒ ካብ ነርወይ። ፔጆ መፅያትኒ፣ እታ ፔጆ ምስ መፀትኒ እታ ኬርዳ ምስ ቀየርኩ ን6 ወርሒ ቀዳማይ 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 ካልኣይን ሳልሳይን ከይረኣኹ ን6 ወርሒ። 6 ወርሒ። ቀዳማይ ወፂ። ሰንበት ሰንበት። ሰንበት ሰንበት። ዘይ ዕረፍቲ። ኣብ ሓደ ወርሒ ክንደይ ሰንበት ኣሎ? ኣርባዕተ። ኣየቋርፅን ኢኻ ነይሩ ሽዑ። ኣርባዕተ ሰንበት ኣሎ ን6 ወርሒ ሰንበት ሰንበት። ድሓር ወዲ ፍሳየ ዳንኤል ፍሳየ ባርበረኸት እንታይ ክገብሩኒ ይጅምሩ? ወዲ ምስግና እንታይ ኢኻ ትበልዕ ኣብ ገዛ ገለ ምታት ኢሉ ንግሆ ትሬኒንግ ክገብር ናባይ ግን ከም ዝመስለኒ ንሶም ብዕድመ ይዓብዩ ካባኻ። ተዘይተጋግየ። ናይ ቁሩብ ስለ ዝኾነ መዘና ኢልና ሰንኺዶ ብሓደ ኢና ተኸስተ። ኣነ ብ73 ዓመተ ምህረት ተወሊደ። እሶም ቁሩብ መርሖም ዝዝክሮም እዮም። መሳት እዮም። ኣነ ወዲ 12 ጀሚረ I don't know ናይ ዕድመ ክስታይ። ወዲ ፍሳየ ሽዑ ለይቲ መፂኡ ገዛ እንታይ ኢኻ ትበልዕ ይብሉ ክሳይ የብለኒ። ኧረ ኣነ እንታይ እሞ ከም ሰበይ ይበልዕ ግን ሓንቲ ዝበልዓ ነበርኩ ጥራሕ ኣቦይ ዝብላዕ ምስ ተሃልኮ ነበርካ ኢሉ ኣደይ ኣብ ጉልዒ። 6 ወርሒ ምስ ወፅኻዮ እንታይ ዝበልዕ ኢሎም ደድሕሪኻ ከይዶም ማለት እዩ። ቅድሚኡ እንታይ ለኺፎምኒ ዝዝክራ፣ እቲ ናተይ ቀዳማይ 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 ምውፃእ ኣማኑኤል ቂጣ፣ ኣማኑኤል ገብረ የሱስ ቂጣ፣ ድሓን ዘርእዝጊ ምስ ኣለኻ ኣስመራ፣ ዘርእዝጊ፣ ዳንኤል ፍሳየ ባዕሉ ሕጂ ምባኣስ ጀሚሮም ኣብ መንጎ ኮርሶ ክባኣሱ ነንሕድሕዶም ዋላ ምሳይ እምበረይ ኣማኑኤል ስፔሻሊ ይፀርፈኒ ኣታ ገለ ብለኒ ኣታ ገለ ብለኒ። ሕጂ ናተይ ስምዒት ናይ ውድድር ገዲፈ ናይ ባእሲ ኮይነ ተሪፈ። ኣነ ናብ ባእሲ ክባኣስ ንዘርእዝጊ ትዝክር ኢኻ። ሕጂ ኣብ ኢንተርቪው እየ ዘለኹ ብበራኳ ገይረ ርእስኻ ክሃርመካ ዝዝክር ኢኻ። ሻድሻይ መደበር ፖሊስ ክኣስሩና። ናይ መዓልቲ ኢኻ ተኣሲርካ? ምእሳር ክብለካ ከለኹስ ውድድር ስጋዕ ዝውዳእ። ስለዚ ከም ዲሲፕሊን ኣፅኒሖምኻ ማለት እዩ። እወ ውድድር ስጋዕ ዝውዳእ ሰዓት 3 ገለ ተወዲኡ ኪዱ ተባሂልና። ግን ኣኾሪኒ ስጋዕ ሕጂ ኣኾሪኒ። ተቐዳዳማይ ብሽክለታ ምስ ህዝቢ ዘለና መቕፃዕቲ ናይ ስፖርታት ኣሎ ናቱ ሕጊ ኣሎ። ኣነ ከምኡ ይብል ማለት እዩ ንስምዒተይ። ምስ እታ ናይ መግቢ ምናልባት እታ ናይ መግቢ እንታይ እዮም ገይሮም በዓል ዳንኤል ፍሳየ እንታይ ኢኻ ትበልዕ ኢሎም ፈትሾም? እወ ድሓር መፂኡ ዳንኤል ፍሳየ እንታይ ኣብ ገዛኻ ትበልዕ ይብለኒ። ንግሆ ለይቲ ይመፅእ ሰዓት 5 ክሳይ ከሎ ኣደይ ጥቓኻ ድዩ ገዝኡ? እቲ ሓማሴን ርሳ ገዛ ማንዳ ጢልያን ቀረባ ኢና። ብሽክለታ ከዓ ንዓና ሽዑ ኣብ ቀረባይ ይመፅእ እኔ ለካ እዚ ኣቦይን ኣደይን ዝመኸሩኒ ኣደይ ጉልዒ ዓብያ ጉልዒ ዓብያ ኣቦይ ከዓኒ እታ ኣደይ ትቕርበለይ ከዓኒ መዓርን ጠስምን ሓንቲ መዓር ማንካ ብፍርቂ ፍርቂ ማንካ ጠስሚ ብሓንሳብ ኣብ ባዴላ ተምክኾ ኣብ ሓዊ ብሓንሳብ እተሓዋወስ ከም ቁርሲ ማለት እዩ ብባኒ ጌርካ በሊዕኻ ንትሬኒንግ ወፅእ ነይረ። ሰማምዓኒ ነይሩ። ድሓር ጠስሚ ሕማቕ እዩ ይበሃል ስለ ዝነበረ ንዓይ ግን ሰማምዓኒ ነይሩ። ድሓር ኣቦይ ግን ጠስሚ ሕማቕ ኣይኮነን ዝወደይ። ዋላ ይደገፎ ተኽሳይ፣ ተሃልኽ ስለ ዝኾንካ ከቢድ፣ ኣብ ህልከት ስለ ዝሓቅቕ እቲ ጠስሚ ንዓኻ ሓጋዚ እዩ፣ ሪካቨር ገብረልካ ይብለኒ ነይሩ። ሕጂ እዚ ምስ ረኣየ መን ሽሙ ፈንፊንዎ ንግዚኡ ማለት እዩ። ደሓን ጠዓሞ ብሎ ንወዲ ፍሳየ። ወዲ ፍሳየ ትድውለለይ ኢኻ ኣሜሪካ፣ ደሓን ትሰምዕ ኣለኻ። ጠዓሞ ደሓን እብሎ። ኣታ ኣይቀፈካ እንድዩ፣ ኣይትጸልኦን እዚ ጠስምን መዓ ሳይንስ ብሓንሳብ ጌርካ ትበልዕ፣ ደሓን ጠዓሞ እንዶ። ሓንቲ ትጠዓመ፣ ኣታ ክንደይ ደኣ ጥዕም እዩ ኢሉ ካባይ ንላዕሊ በሊዑ ንትረኒን ንወጽእ። ንትረኒን ኢና ንኸይድ ዘለና። ኣብ ትረኒን ሽዑ ኣደይ ዘውዲ እያ ሽማ። ዘውዲ። ዘውዲ ዑቕባ ሚካኤል እየ ተወሊደ ኢለካ ዓንተ። ደሓር ዳንኤል ትንፋስና ከምልቖና ውዒሉ ኣብቲ ትረኒን። በዓል ወዲ ነጋሽ ኣለዉ፣ በዓል ገበሬ ኣለዉ፣ የማነ ተኸስተ፣ በዓል ከለምታ። ኢለ መሰሪሓ። ኣታ ወዲ ፍሳየ፣ ሎም መዓልቲ ተካልና ውዒልካ እንታይ? ናይ ኣደይ ዘውዲ ጠስሚ እዩ። ናይ ኣደይ ዘውዲ ጠስሚ እዩ እንዳበለ፣ ኣታ ክላገጸለይ ውዒሉ ብሎ። ናይ ኣደይ ዘውዲ ጠስሚ ጠቒማ እንዳበለ፣ በዚኣ ዝክሮ ዳንኤል፣ እሞ ተዘክሮ ናይ ብሓቂ እያ ማለት እዩ። እሞ እታ ናይ መግብስ ኣላታ። ዳንኤል መስራዕቲ ተድልያ። ዳንኤል ይመልሳ። ኣረ። ካልእ ተዘክሮ ካብቲ ናይ ማእከሎት ወይ ከዓ ካልኣይ ዲቪዥን? ኦኬ። ሳርፕራይዝ ዝገበረካ ኣቦኻስ እንታይ እያ? ኦኬ፣ ሳርፕራይዝ ዝገበረኒ ልክዕ ኣብታ እግረይ ፈቲሐ ዝወፀ እቶም ኮሚቴታት ከይዶም ዓርቢ ነይሩና ኣኼባ ናይ ኣዱሊስ። ኩሎም ናይ ኣዱሊስ ኣሰልጠንትን ተቐዳደምትን ብምሉኦም ተፀዊዖም እዮም ኣብቲ ቦታ። እንደገና ኣብቲ ኣዳራሽ ማለት እዩ። ድብላዕ ድስተ ተገይሩ እዩ። ኣቦይ ከም ዝመፅእ ኣነ ኣይፈልጥን። ድሓር ኩልና ኣኼባ መሲሉና፣ ግን ዓቢ ናይ ምግብን ናይ ክሳይን ዝግጅት ነይሩ። እምበኣር እዚ ናይ ሎም መዓልቲ ዝተገበረ ሴሌብሬሽን ናይ ኣቦኻ ናይ ኣቦይ ምስግና ሴሌብሬሽን እዩ። ፍልይ ዝበለ ህያብ ክህቡኻ እዮም ተባሂለ። እቲ ህያብ ኣይተረዳእንን። ኣቦይ ሓቢኦሞ ጸኒሖም ወፂኡ ናብቲ ኣዳራሽ ብሽክለታ ተሸኪሙ ማለት እዩ። እዚ ወደይ ኢሉ ኣረኪብኒ ብሽክለታ ማለት እዩ። ስለዚ ሽዑ ፈታዊ ስፖርት ኮይኑ ማለት እዩ። በቃ ኣብ እግሩ ከይደ ወዲቐ ተሳሊመ። ኣመስጊንካ። ኣመስጊነ እያ። ድሓን ዝወደይ በቃ ካብ ደኣ ተኻዮ ደኣ ብፍጹም ኣይፈቱን እዩ ነይሩ። ሓደ ሓደ ግዜ ተሓቢኤ ቀስ ኢለ ብሽክለታ ሒዘ ቀስ ኢለ ማዕጾ ከይሰምዓኒ ሰዓት 4:30 5 ዝወጻሉ ሰዓት ነይሩ። ተመለስከ ይብለኒ። ንጎ ማለት እዩ። ድሓር ግን ተቐቢሉኒ ከም ዝብለካ ዘለኹ ተቐቢሉኒ። በቃ ካብ ደኣ ተኻዮ እዚ ናትካ ህይወት እዩ። ትምህርትኻ ግን ኣብ ጎኒ ጎኒ ግበሮ ኢሉኒ ኣትየ ማለት እዩ። ውድድር ኣቦይ ድገፈኒ ሰዓት ብሽዑ ድሕሪኡ ወርሓዊ ጸባ ቆጺሩለይ እቲ ዝግበር ክገብረለይ ጀሚሩ በቃ ይገብረለይ። ኣብ ማእከሎት እዋ። ክንደይ ዝኸውን መዳልያ ወይ ሽልማት ዓቲርካ ኣለኻ? ትዝክሮ ተሎ ማለት እዩ። እዋይ፣ ኣብዚኣ ብሓባር ክገልጸልካ እምበረይ፣ ናይ ብሓባር ሽልማታተይ ምስቲ ናይ ዓበይቲ። ምስቲ ናይ ዓበይቲ። ክንደይ ይበጽሕ እስከ ሕራይ? 34 መዳልያ። 34 መዳልያ። 34 መዳልያ። እዚ ኣብ ክንደይ ዓመት እዩ? ዳርጋ ኣብ 7 ዓመት። 7 ዓመት ኢኻ ተወዳዲርካ? ኣከባቢ እዋነ። ኣብ 7 ዓመት 34 መዳልያ። 34 መዳልያ። ገሊኡ ወርቂ፣ ገሊኡ ብሩር። 15 ወርቂ። 15 ወርቂ፣ ሸውዓተ ብሩር። ኖ፣ ኖ። 15 ወርቂ፣ 12 ብሩር፣ ሸውዓተ ነሃስ። 34 34 መዳልያ፣ ሰለስተ ዋንጫ። ሰለስተ ዋንጫ። ሰለስተ ዋንጫ፣ ክልተ ፍሉይ ንሓደ ሰብ ኣብ ዓመት ዝወሃብ ኮኸብ ስፖርተኛ ዝብል ብኣምሓርኛ ተጻሓፎ ማለት እዩ። ንሓደ ሰብ ዝወሃብ ኮኸብ ስፖርተኛ ዝብል ክልተ ክሳይ ማለት እዩ፣ ዲፕሎም ኣለኒ። ካልእ ድወሃቦ ነበርኩ ክገልጾ ደይክእል ሽልማታት ብጨርቂ ተሰርሐ ጀብጀብ ጀብጀብ ዘለዎ ጸጉሪ፣ ከምዚ ሰለስተ መኣዝን፣ ኣርባዕተ መኣዝን ኣብዚ ድእትውልና ነይሮም። ብጨርቂ ተሰርሐ ናይ ሎም ተሸላማይ ገለገለ እንዳበሉ ከዓኒ፣ ማዳልያ ኢልካ ይትጽውዖ፣ ክሳይ ኢልካ ይትጽውዖ፣ ከምኡታት ከ ኣለዉ ከዓኒ። ብጨርቂ ተሰርሐ ሽልማት። እስከ ቢንያም፣ ናብ ዓበይቲ ኣስጉሩና እናበልካ እውን፣ ማለትሲ ነቶም ኮሚቴ በሎም ጋዜጠኛታት ናይቲ እዋን ዝነበሩ ሰባት ትዛረብ ነይርካ በሃሊ እሞ፣ ሓቂ ድዩ እዚ? ብፍላይ ከኣ ንስኻስ ካብቶም ተቐዳደምቲ እውን ኣዚኻ ዝነኣስካ ኢኻ ነይርካ ኣብቲ እዋን እቲ። ከምኡ ትብል ነይርካ፣ ክንስዕሮም ኢና ነዞም ዓበይቲ ትብል ነይርካ በሃሊ። ብዛዕባ እዚ ሓቅነት ኣለዎ ድዩ ተዘክሮኻ? እዋ። ተካፍለና። ካበይ ኣምጺኻዮ ወደይ? ሓቂ እዩ። ሓቂ እዩ። ኣብ ናይ ማእከሎት ሓያላት ኢና ነይርና። ይገርመካ፣ ናይ ማእከሎት ውድድር ዋላ ኢቭን ናው፣ ዋላ ሕጂ ከማነይ ናይ ማእከሎት፣ ዋላ ሕጂ ሪኦም ምስ በዓል ዳንኤል ተክለ ሃይማኖት፣ እቶም ናይ ማእከሎት ብጣዕሚ ሓያላት እዮም፣ እሳት እዮም። ዋላ ሕጂ ናይ ማእከሎት ክስታይ ኣለዎ። ኣይሓብኡን እዮም ሓይሎም። ሓድሽ ሓይሊ እንድዩ፣ ሓድሽ ደም እዩ። ሓድሽ፣ በቃ ምሕባእ የለ፣ ገለ የለ፣ በቃ ብዘለካ ክስታይኻ ከቢድ ናህርን ክስታይን እዩ፣ በቃ ትንፋስካ። ሽዑ ንገብረ ህይወት ተኽለ ኣብ ፒያሳ ሚካኤለ፣ ኖ፣ ኖ፣ ብዙሕ ግዜ ከምኣ ኢለ ድጨ-፣ ኮሎት መሪጽና፣ ኣርባዕተ ካብ በዓል የማነ ተኸስተ ተመሪጾም፣ ነዚኦም ብሰዓት ንበልጾም ኢና፣ ንስዕሮም ኢና፣ ደይተወዳድሩና ብሎም። ኩሉ ግዜ እዚኣ ይዛረቦ። ድሓር ሓደ ግዜ ኣብ ፒያሳ ሚካኤለ መን መን ረኽቡኒ? ባዕሉ ገብረ ህይወት ተኽለ፣ ጋዜጠኛ። ጋዜጠኛ ገብረ ህይወት ተኽለ፣ መሓመድ ሲራጅ ናይ ኣሰልጣኒ ናይ ኣዱሊስ፣ ኣማሃ ፓስቸርያ፣ ኣደም፣ ግርማይ በርሀ እንዳ ጎልፎ፣ እዚኦም ኣሰልጠንቲ እዮም፣ ይረኽቡኒ። ጋዜጠኛ ገብረ ህይወት ተኽለ፣ "ናዕ እስኪ እታ ቆልዓ፣ ናዕ" ኢሉ፣ ከም መግናሕቲ ዓይነት እዩ። "ናዕ፣ ናዕ እሞ" ኢሉ ከምዚ ብእዝኑ ትውጥ ቆልዓ፣ "ናዕ እሞ፣ ናዕ እታ ቆልዓ ስማዕ" ኢሉኒ። "ካብ ሕጂ እዛ ዘረባ እዚኣ ከይትዛረባ" ብለኒ። ምስኦም ኣወዳድሩና፣ ክንስዕሮም ኢና፣ ገለ መለታት። ዋላ እኳ እንተሰዓርኩሞም ንታሪኽ ጽቡቕ ስለ ዘይኮነ፣ ካብ ሕጂ እዛ ዘረባ እዚኣ ክትዛረባ ከማን ከይሰምዓካ። እንድሕር ደኣ ምስኣቶም ተወዳዲረ ክስዕር እየ ድብል ስምዒት ተለካ፣ ምስኣቶም ስገር፣ ምስኣቶም ከይድካ ተጫፋጨፍ፣ ኪድ ሰዓሮም ምስኣቶም። ሰጊርካ ሰዓሮም። እንታይ እዮም ንናብ ዝምጹልና ትብለና? ንስኻ ሕለፍ ናብኣቶም። ይብለኒ፣ እዚኣ ብለኒ፣ ሽዑ ዘረባ ኸኣ ሓቂ እያ። እታ ዘረባ ኸኣ ናብኣ ክትሓልፍ ኣለካ። ሓቂ እያ። ኣብዚ ኾንካ ሃተፍተፍ ኣይትበል። ትኽክል እያ። ድሓር ብ87 ማለት እያ እዚኣ። ብ87 ንሕና 1987። 1987፣ ኣነ ናይ ኢትዮጵያን ናሽናል ቲም እምረጽ ብማእከሎት ኮይነ ማለት እዩ። ምስ ማእከሎት ኣነ ዓብሰላም ሲራጅ፣ ወዲ ቀሺ፣ ካብ ማእከሎት እዮም እዚኦም፣ ሙሉጌታ ምሕረተኣብ፣ ማእከሎት ኣነ ብቐዳምነት እየ ድምረጽ። ወዲ ነጋሽ፣ ኣነ ንወዲ ነጋሽን ብቐዳምነት ንምረጽ ማለት እዩ። ብሄራዊ ቡድን ናሽናል ቲም ንኢትዮጵያ ክንከይድ ንኣዋሳ። ናይ ማእከሎት። ናይ ማእከሎት ሻምፒዮን ኢትዮጵያ ማለት እዩ። ናይ ማእከሎት በዓል የማነ ተኸስተ ከኣኒ፣ የማነ ተኸስተ፣ ክብረኣብ ረድኢ፣ ግርማይ ኣይተ፣ እሶም ከኣ ናይ ዓበይቲ። ቢንያም በርሀ፣ ተኽለ ሃብቱ፣ ናይ ዓበይቲ ከኣ እዚኣቶም ከኣ ኩሎም ንኸይድ ማለት እዩ። ክንከይድ ንዓይ ኣቦይ የትርፈኒ። ስለምንታይ? ኦኬ። ልክዕ እቲ ውድድር ሃፍ ሰሚስተር ናይ ትምህርቲ ወዲእና፣ ትምህርቲ ፈተና ናይ መጨረሻ ናይ ድውዳእሉ እዩ ነይሩ። ካልኣይ ሰሚስተር። ካልኣይ ሰሚስተር ናይ መጨረሻ ንክውዳእ ትምህርቲ ክልተ ሰሙን ተርፎ። ኣብዚ ክልተ ሰሙን ዝተረፎ ናይ ቤት ትምህርቲ ፈተና እዩ እቲ ምርጫ ነይሩ ንኢትዮጵያ። ናብ ኣቦይ ከይደ፣ ካብ ስራሕ ምስ ኣተወ ምሸት ኣብ ሳሎን ኮፍ ኢሉ፣ ኣቦይ ይብሎ፣ "እንታይ ደሊኻ ዝወደይ?" ኮፍ በል ይብለኒ። "ኣይ፣ ናይ ኢትዮጵያ ናሽናል ቲም ንኢትዮጵያ ክወዳደርሲ ተመሪጸ ነይረ እሞ ክኸይድ" ይብሎ። ኣቦይ ከኣ፣ "ፈተና ኸ ናይ ቤት ትምህርቲ መን ክፍተነልካ?" ይብለኒ። "ኣይ፣ በቲ ናይ ሃፍ ሰሚስተር ተፈቲናዮ ነበርና ሪዛልትና፣ በቲ ቀዳማይ ሰሚስተር ብኡ ክሕሰበልና እዩ፣ ክንሓልፍ ኢና። ጽባሕ ከ ኣብ ስራሕ ዓለም መን እዩ ክሰርሓልካ? ብፍልጠትካ ደይኮንካን ስራሕ ዓለም ክትሰርሕ። ክኸይድ እየ ተበልካ ግን ብወገነይ ከም ኣቦኻ ከልኪለካ ኣለኹ። ክኸይድ እየ ተበልካ ማዕጾ የለካ ክፉት እዩ" ይብለኒ። ከመይ ኢለ ቃል ኣቦይ ሰጊረ ክኸይድ? ሽዑ ኣትየ ናተይ ክላስ ትሕቲ ናይ ኣቦይ እዩ። ኣትየ ማዕጾ ናቲ ክላስ ከፊተ ነቲ፣ ሓሪቐ ማለት ኮሬ ከይደ እቶም ኣሰልጠንቲ ማለት እዩ። ሽዑ ዝክሮ ልክዕ ኣትየ ናብቲ ክላሰይ ነቲ ክስታይ ብቦክስ ሃሪመዮ መወልዕ መጥፊ ናይ ስታንሳይ ኣብ ክልተ ስብር ኢሉ ኣይተፈለጠንን ከማን። ኢደይ ከማን የሕምመንን። ካብኡ ከይደ ንኣዋሳ ከምዚ ኢለ ብትምህርቲ ምኽንያት ኣቦኻ ኣይትኸይድን ኢኻ ኢልኒ ተሪፈ ይብሎም። ኦይ ይብሉ፣ ብዙሕ ዘረባ ተዘሪቡ፣ ኣቦኡ ትሪፍዎ ተባሂሉ፣ ህዝቢ ናይ ኣስመራ ህዝቢ ወረ ኮይኑ፣ ገለ መለታት፣ ገሊኡ ነቦኻስ ምስማዕ ጽቡቕ እዩ፣ ጽቡቕ ጌርካ ይብል፣ ገሊኡ ኸኣ ተረፈካ ኣቦኻ እንታይ ወሪድዎ ይብል። ነናቱ በቃ ኣስመራ ቲፎዞ ከም ድላዩ ሕውስውስ ዝበለ ዘረባ ነይሩ። ካብኡ ናይ ኣቦይ ዘረባ ክሰምዕ ኣለኒ ጽባሕ ንግሆ። እሱ ብሽክለታ ድገዝኣለይ፣ እሱ ደብልዓኒ፣ ደስትየኒ፣ ደምህረኒ፣ ድኸድነኒ። ካብኡ ንላዕሊ እሞ መን ኣለኒ? ናይ መሬት ጌታ፣ ናይ መሬት ኣቦኸ መን ኣለኒ? ካብኡ ንላዕሊ፣ ካብ ኣቦይ ንላዕሊ ቃሉ ፈንጺገ ክኸይድ ኣይክእልን። ጽባሕ ካልእ ሻምፒዮና ትህሉ ይኸውን ኢለ ተሪፈ ማለት እዩ። ምእዙዝ ኢኻ ነይርካ ማለት እዩ። ኣማራጺ፣ ኩለን ኣሕዋት ኩልና ከምኡ ኢና። ማለት ኣቦና ዝበሎ ኣየነዕብሮን ኢና። ጽቡቕ፣ ጽቡቕ። ብኸመይ ደኣ ሰገርካ ሽዑ ናብ ዓበይቲ? ናብ ዓበይቲ። ኣምጺኻያ ነይርካ እታ ናይ ጋዜጠኛ? እዋ። ምስዚኣ ናይ ዓበይቲ እዚኣ መሰጋገሪት ህይወት። እዚኣ እዛ ናይ መወዳእታ። ደዕለካ ደለኹ። እዋ። እንታይ እዩ ኣቦይ ምስ ኣትረፈኒ፣ እሳቶም ናይ 87 ዓመተ ምህረት ክወዳደሩ ንኣዲስ ኣበባ ምስ ከዱ፣ 87 ኣነ ተሪፈ ናብዚ። እዋ። ኣብኡ ተወዳዲሮም ክምለሱ ኣነ ውሽጠይ ስለ ዘይከድኩ ሓዘን ኣለኒ፣ ገለ ኣለኒ፣ ከቢድ ናይ ሓዘን፣ እንዳ ሓዘንካ ትገብሮ ትሬኒንግ ኣለካ፣ ምሽ? ዓዲ ዃላ ኸይድ፣ በዚ ናይ ኣፈልባ ኸይድ፣ ዓዲ ወሲኽካ ማለት እዩ፣ ካብቲ ትገብሮ ነበርካ። ከምዚ ውሽጡ ሕርቃን ኣለካ፣ ተሓወሶ ትሬኒንግ ኣለካ፣ ምሽ? እሳቶም ስጋዕ በጺሖም ዝመጹ፣ ኣነ ተሪፈ ኣብዚ እገብር። እሳቶም ናይ ኣዲስ ኣበባ፣ ክብረኣብ ረድኢ ናይ ኦል ኣፍሪቃ ጌም ናይ ኣፍሪቃ ሻምፒዮን ኮይኑ፣ ናይ ኢትዮጵያ እውን ሻምፒዮን ኮይኑ ክብረኣብ ረድኢ፣ ናይ የማነ ተኸስተ ኮኸብ ናይ ኣፍሪቃ ተባሂሉ። ኣብቶም ናይ ዓበይቲ ያሳ። ካብ ናይ ዓበይቲ ውድድሮም ወዲኦም ንኣስመራ፣ ህዝቢ ኣስመራ ይጽበዮም እንደሎ ኮኸብ ናይ ኣፍሪቃ ተባሂሉ የማነ ተኸስተ። እቶም ማእከሎት ከ እንታይ ገይሮም? እቶም ማእከሎት ከዓ ሻምፒዮን ኮይኖም መጽ። ናይ ኣብ ኣዋሳ ተገበረን ኣብ ኣዲስ ኣበባ ተገበረን ስንኳ ሻምፒዮን ካብኣ ኢኻ ተኾሊፍካ ማለት እዩ። ካብኣ እየ ተኾሊፈ ማለት እዩ። ሻምፒዮን ዕርቃን ኣሎ። ኣሎ፣ ኩር ኣሎ። በቃ ግን ካብ ኣቦይ ዓቢ ስለ ዘይብለይ እምበረ ውሽጠይ። ሽዑ ካብ ኢትዮጵያ ኣስመራ ህዝቢ ብምንታይ ይከታተል ነይሩ? ሽዑ ቲቪ ዳርጋ ኣይነበረን፣ ኣይነበረን፣ ብራው ኣይነበረን። ብሬድዮ በቃ ሬድዮ መንሽቡ ቀዳማይ ወፂኡ ገለ መልታት ክመፁ እዮም፣ ውድድር ክንርኢ ኢና። ሽዑ እሳቶም ቅድሚ ምምፅኦም ልክዕ እቶም ሻምፒዮን ናይ ክሳይ ዘበሉ ልክዕ ምስ መፁ እንዳ ማርያም ውድድር ተሰሪዑሎም ኣሎ፣ ህዝቢ ኣስመራ ክትርኢ ኢኻ ተባሂሉ። ሕጂ ሻምፒዮን ናይ ኣፍሪቃ ተባሂሉ፣ ሆ ተባሂሉ ተቐቢልዎ ናይ የማነ ተኸስተ፣ እቲ ከዓኒ ክብረኣብ ረድኢ ከዓ ሻምፒዮን ኢትዮጵያን ሻምፒዮን ኣፍሪቃን። ኣበይ? ኣብ እንዳ ማርያም። እንዳ ማርያም ኣነ ፈትዋ እየ ውድድር። እንዳ ማርያም። እንዳ ማርያም ተሰሪዑሎም፣ ህዝቢ ተቐቢልዎም እዩ፣ ሆ ኢሉ፣ እቲኦም ሻምፒዮን መፂኦም ተባሂሉ ክረአ። ምስ በዓል ወዲ ነጋሽ ኩልና ኣኪቡ፣ ንስኻትኩም ኣብ ታሕቲ ኮንኩም ትፍክሩ፣ ካብ ሎሚ ጀሚርኩም ምስኦም ኢኹም ትወዳደሩ ብለና። ኣብ እንዳ ማርያም ልክዕ ንኩልና ኣሕልፈና። ኣብ እንዳ ማርያም ውድድር ክንደይ ነይሩ እቲ ኪሎ ሜተር? 180 ኪሎ ሜተር። ከቢድ ውድድር እዩ ነይሩ። 180 ከቢድ እዩ። ከቢድ እዩ። ንሕና ፋልማይካ። በቃ። ሽዑ ግን እንታይ ይሕግዘና ነይሩ? ትሬኒንግ ክንወፅእ ከለና ምስቶም ዓበይቲ፣ ምስኦም ኣብ ዝበፅሕዎ በፂሕና ንመፅእ ነርና። ውድድርና ይውሕድ ነይሩ እምበር ትሬኒንግና ከቢድ ነይሩ። ምስኣቶም ዳርጋ በፂሕና ንመፅእ ነርና። ኣልግሱ እንዳበሉና፣ ተኣለዩ እንዳበሉና። እሱ ሕጂ ሓጊዙና ንዓና ማለት እዩ። ኣብ እንዳ ማርያም ሽዑ ሎሚ ኣብ ናይ ካልኣይ ዲቪዥን ኣይትወዳደሩን ኢኹም፣ ኣብ ማእከሎት ኣይትወዳደሩን ኢኹም፣ ቀዳማይ ዲቪዥን ምስኣቶም ኢኹም ክትኣትዉ፣ ምስቶም ሻምፒዮን ኣፍሪቃን ሻምፒዮን ሳይድገበሩን ምስኦም ኢኹም ትወዳደሩ። ክንደይ? 180 ኪሎ ሜትር። እቲ ውድድር ብጣዕሚ ከቢድ፣ ከቢድ፣ ከቢድ ውድድር ነይሩ። እንዳ ማርያም እንታይ ሽግር ኣለዎ? ዓቐቡ ቀሊል ይመስለካ፣ ክትዞሮ ከለኻ ብዙሕ ሕለትካ እዩ ዘምልቐካ። ካልኣይ ጽርግያ ሕጂ ኣጽርዮሞ እምበረይ፣ በቃ ከምዚ ብባሕሪ በቃ እንዳሓንበስካ ኢኻ ትኸይድ። ናይቲ እቲ ጽርግያ ከምዚ ከምዚ እዩ ነይሩ። እሱ ይጎድኣካ፣ ኣብ ጽሩይ ጽርግያ ተትኸውን ጽቡቅ፣ ዕጽፊ ይጎድኣካ እሱ። ሳልሳይ ናይ እንዳ ማርያም ውድድር ናይ ባሕሪ ንፋስ ኣለዎ ንናብሲ። ኣንጻር እንታይ? ዓቐብ እንዳደየብካ ኣንጻር ዓቐብ፣ ሓይሊ ይሓትት እዩ። ሓይሊ ይሓትት እዩ። ናይ ባሕሪ ንፋስ ኩሉ ግዜ ናብዚ ይደሃሉ። ነዚ ፈንጺካ ኢኻ ትሰርዓ፣ ኣነ እሱ ይፈቱ። ከምዚ ኣብ ሓይሊ ኢኻ ትኣምን። ተፈጥሮ እዩ። ሃርድሺፕ እየ ዝፈቱ። ዓቐብ፣ ንፋስ፣ ገለመታት ከምኡ እዩ ናተይ። ወይ ዚጊዛግ ከምዚታት ገለ ሕልኽላኽ ንዓይ እሱ እዩ። ኣነ ዓበይቲ መካይን ብቐጻሊ ስለ ዝሓልፎ ጽርግያ ተበላሽ እዩ። ተበላሽ እዩ። ሓባጥ ጎባጥ እዩ። ሕጂ ኣነ ክብደት ኣለዎ። በቃ ዓቐብ፣ ንፋስ ገለ ናተይ ክሳይ ስለ ዝኾነ ሕጂ ናብዚ ምስ ኣብቲ ሓባጥ ጎባጥ ኣብቲ ሓባጥ ጎባጥ ኣብኡ የወዳድሩና። 180 ኪሎ ሜተር እዩ። ድስዕር፣ ሶሪ፣ ድተርፍ ተሪፉ፣ ድሕዝ ሒዙ፣ ደቋርፅ ኣቋሪፁ፣ ክንደይ ተሪፍና? የማነ ተኸስተ፣ ክብረኣብ ረድኢ፣ ግርማይ ኣይተ፣ ዳንኤል ተስፋይ ተሪፉ፣ ኩላ ዳርጋ ተሪፋ እያ ተወዳዳሪ። ኣነ ብሽክለታ ኣባላሽየ ካብኣቶም እተርፍ። ብሽክለታ ኣባላሽየ ተሪፈ፣ በዓል የማነ ተኸስተ ፍርቂ ፍርቂ ንረኣየ ማለት እዩ። እሳቶም ክወርዱ፣ ኣነ ክድይብ፣ ኣነ ክወርድ፣ እሶም ክድይቡ። ኣብ ማእከል ንራኸብ ማለት እዩ። ኣነ ብሽክለታ ኣባላሽየ። ብሽክለታ ኣባላሽየ። ንሳቶም ንዓይ ንኸርክቡ ይተሓጋገዙ፣ ተረባሪቦም። ብዙርያ ከውፅኻ ንዓኻ። ብዙርያ ከውፅኒ ማለት እዩ። ኣይደንጎ ከተርክብካ ኒሕ ሒዝካ። ኣነ ኸዓ ኒሕ ሒዝኒ ማለት እዩ። ኣይሓዘኑለይን ከማን፣ ሎሚ ካብ ማእከሎት ሓሊፎም ኢሎም ከማን ቃስያት ከማን ኣይደንገፁለይን። የርክብ ደሓንሲ ይበሉ። ቁሩብ ንሞራለይ ከማን ዝፈተንዎ ነገር የለን። እንተበሉ፣ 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 ኣነ ጋፐይ እንዳፅበብኩ፣ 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 እንዳፅበብኩ ኣርኪበዮ። ውድድር ካብ 180 ኪሎ ሜትር ክንደይ ተሪፍዎ? ሓሙሽተ ዙር ተሪፉ። ኣርኪብካ? ኣርኪበዮም። ትንፋስ መሊስካ? ቮላታ ተገይሩ፣ ቀዳማይ ኣነ፣ ካልኣይ የማነ ተኸስተ፣ ሳልሳይ ክብረኣብ ረድኢ፣ ራብዓይ ግርማይ ኣይተ፣ ሓምሻይ ዳንኤል ተስፋይ። ናይ ዳንኤል ተስፋይ እኳ ስእሊ ከርእየካ ኣብዚኣ ኣላትኒ። ፍሉይ ተዘክሮ እዩ። ዳንኤል ተስፋይ ኣብዚኣ። ፍሉይ ተዘክሮ እዩ። ኣብዚ ህዝቢ ሓንጊሩኒ ንሄለካ። ሽዓ እዚኣ። እዚኣ ሽዓ። ንእሽተይ ኢኻ ነይርካ ኣብዚ። ንእሽተይ ነይረ፣ ንሄለካ። ኣብዚኣ ገብረሂወት ተኽለ ሰላም ክብለኒ ምፁለይ ዝቆልዓ እንዳበለ በየን ክሓልፍ ረኣየ ህዝቢ። ኩሉ ዓጊቱ። ሓንጊሩኒ ህዝቢ። ሓንጊሩ ካብ እዚኣ ፍልይቲ እያ፣ ፍልይቲ እያ። እዚኣ እሞ ገዛ ኣብፅሒኒ ሓንጊሩ። ፍልይቲ። ፍሉይ ተዘክሮታት፣ ፍሉይ ፍጻሜታት ኢኻ ዘለካ። ፍሉይ ተዘክሮ ምናልባት ኣብ ኣባንቲ ዳርጋ ዛዚምና እንዲና። እዋ። እንተለካ እስከ። ፍሉይ ተዘክሮ ናይ ኣስመራ፣ መንደፈራ ኣስመራ። ንሳ ምስ እሳ ኣበይ ነይሩ? ምስ በዓል ወዲ ነጋሽ ማለት እዩ። ካብ ኣስመራ ኣበይ ነይሩኒ ኣስመራ፣ ጽናሕ ክንተዘክሮ ንእሽተይ ማለት እዩ። ኣስመራ መንደፈራ ኣስመራ እንድያሳ ልክዕ ካብዚ ካብ ኣስመራ ተበጊስና መንጉዳ ጌርካ ማለት እዩ። እወ፣ ካብ ኣስመራ መንደፈራ ኣስመራ መንጉዳ ኣለዋ። ድሓር ጥቓ ኣስመራ ክትቀርብ ከለኻ መንጉዳ ኣላ። ኣብ ሓልሓለ ኣነ ብሽክለታ ኣባላሹ፣ ብሽክለታ ኣባላሸ። ዳንኤል ፍስሃየ፣ ወዲ ነጋሽ፣ ሙሉጌታ ምሕረተኣብ፣ ኣተሽም ሓየሎም፣ የሴፍ ገብረሃንስ፣ ሙሴ እዛዝ፣ እቲኦም ሰለስቲኦም ናይ ክራይ ኣባይቲ እዮም። ኣነ ኣዱሊስ እየ። ልክዕ ኣብ ሓልሓለ ምስ ኣባላሸኹ ተብተብዋ ተተብተብዋ ተተብተብዋ ተተሓጊዞም ብወዲ ምስግና ተሪፉ ኢሎም ማለት እዩ። ተብቲቦማ ሓልሓለ ሓልሓለ መንደፈራ መንደፈራ ተዓፂፎም ናብዚ ተመሊሶም። ተመሊሶም ተራእምኒ ሽኻ ወዲ ብስራት ዱባርባ እዚ ኩሉ ወዲኦሞ ኣነ ከርክብ እሳቶም ክተብትቡ ክተብትቡ ሽከቲ ሽከቲ ሓሊፍና መንጉዳ። ጅማሪ ናይ መንጉዳ። እወ፣ ኣብቲ እግሪ መንጉዳ። ኣብቲ እግሪ መንጉዳ ኣርኪበ ኣርክብ ምስ ኣበልክዎም ከቢድ ፃዕሪ እዮም ፅዒሮም ካባይ የብሉ። ወዲ ነጋሽን ሙሉጌታ ምሕረተኣብን እግሮም ኣብታ እግሪ መንጉዳ ፍትሕ ፍትሕ ኣቢሎም ስሒብካዮም። ውድድር ኣቋሪፆም። ምኽንያቱ ክትቅድሞም ኢኻ ማለት እዩ። I don't know ምስቲ ዝገበሮ ድሃለኹ ከቢድ ምስ ኣርከብኮ ፍትሕ ፍትሕ ኣቢሉ ወዲ ነጋሽ ምስ ክልቲኦም ወደ ጋንታ እዮም ወሪዶም ኣቋሪፆም። ልክዕ ኣብቲ እግሪ መንጎዳ መን እስካቶ ገይሩ ሃዲሙና፣ የሴፍ ገብረሃንስ፣ ኣየሎም፣ ኣተሽም ሓየሎም፣ ሙሴ፣ ኤልያስ እዛዝ፣ ኤልያስ እዛዝ እዚኦም እስካቶ ገይሮም ሃዲሞምና ማለት እዩ። ምስቲ ከርተት ዝበልክዎ ተፃዋርነት ስኢነ እንዳረኣኽዎም ዓቐብ እንዳገደፉኒ እንዳረኣኽዎም ኣይ ምስኦም እንተፈቲነ ኮምፕሊትሊ ወይ ስትራባ ክሕዘኒ ወይ ገለ ክብለኒ ኢለ ብማእከላይ ኣካይዳ ብቦሶ ባሶ ኣካይዳ ገይረ ምሳይ መን ኣሎ? ወዲ ቡና ኣሎ፣ ወዲ ኣሽ ኣሎ፣ ደቂ ጋንታኻ እዮም እዚኦም። ካልኦት ተቐዳደምቲ ኣለዉ ምሳይ። ደቂ ጋንታኻ እዮም። እወ፣ ማእከላይ ኣዳይባ ገይረ ኣደይበዮም መንጉዳ። እቲኣቶም ሃዲሞም፣ ኤልያስ፣ ወዲ ገብረሃንስ፣ ኣተሽም ሓየሎም ሃዲሞም ቀዳማይ ናይ ዓቐብ መንጉዳ፣ የሴፍ ገብረሃንስ ካልኣይ፣ ኤልያስ ሳልሳይ፣ ኣተሽም ናይ ዓቐብ ምስ ወፁ ካብኡ ከዓ እስካቶ ገይሩሎም ከዓ መን ሃዲሙ ከዓኒ የሴፍ ገብረሃንስ ኣብኡ ከዓ ተበታቲኖም ኣብ ላዕሊ ማለት እዩ። ንሕና ኣብ ድሕሪትና ዘለና መንጉዳ። መንጉዳ ምስ ወፃና በቲ ዘለና ኣካይዳ ልክዕ ናይ መንጉዳ ከም ዕረፍትን ማእከላይ ኣካይዳ ጌርና ምስ ወፃናዮ እቲ ናይ መንጉዳ ዓቐብ፣ ዓቐብ ወዲእና ሜዳ ናይ ድሕሪ ክሳይ ደሎ ድሕሪ ዓቐብ ደሎ ካብኡ ኣካይዳና ክንቅየር ጀሚርና ተሪር ኣካይዳ ንኤልያስን ንኣተሽምን ናብ ዓዲ ጓዕዳድ እንዳመጻኹም ማለት ንኣስመራ ኢና ንኣቱ ዘለና። ልክዕ ኣብ ዓዲ ጓዕዳድ ንኣተሽምን ንኤልያስን ኣርኪብና ሓሊፍናዮም። ኣነ እቶም ቀዳሞት ነበረት ጉጅለ ማለት እዩ። ነታ ቀዳመይቲ ጉጅለ ኣርኪብና ሓሊፍናዮም። መን እዩ ደሎ ቅድሚት ሕጂ? የሴፍ ገብረሃንስ። የሴፍ ገብረሃንስ፣ ወዲ ቡን ምሳይ ኣሎ፣ ወዲ ቀሺ ምሳይ ኣሎ። ካልኦት ከዓ ተበታቲና ምስቲ ከቢድ ኣረጋግፃ ማለት እዩ። ኩላ ተበቲና ሰለስቲኦም ተሪፎም፣ ወዲ ቀሽን ምሳይ ወዲ ቡንን። ልክዕ ሓሊፍ ኣንፈትና ነስመራ ገጽና ከምዚ ኢልና ምስ ረኣናዮ ኣብቲ ናይ ኤርፖርት ብድሕሪት ምስ ረኣናዮ ወዲ ቀሺ ቢንያም በቃ ካብዚኣ ንላዕሊ ክዝውር ኣይክእልን እየ፣ ኣብቂዐ፣ ኪድ ኣይትጸበየኒ ወዲኤ ይብለኒ። ወዲኤ ይብለኒ ወዲ ቀሺ። ወዲ ጋንታኻ እዩ። ወዲ ጋንታ እዩ። ኣኽለካ። በቃ ምስ ወዲ ቡን ከይድና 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 200 ሜትሮ ምስ ተረፎ ንየሴፍ ገብረሃንስ ኣርኪብና ብዘሎ ሓሊፍናዮ። ኣነ ቀዳማይ፣ ካልኣይ ወዲ ቡን፣ ሳልሳይ የሴፍ ገብረሃንስ። እዚኣ ተዘክሮ። ፍሉያት ፍጻሜታት እየን። ሕጂ ድሮ ናብ ዓበይቲ ኢኻ ሰጊርካ ዘለኻ፣ ነዊሕ ዛንታኻ። ተስፋ ንገብር ፈቓደኛ ኮንካ ካልእ ግዜ ቃለ መሕትት ክንገብር። ስለቲ ፈቓደኛ ኮንካ ኣብ ኣባንቲ ዝነበርካዮ ከምኡ እውን ኣብ ማእከሎት ወይ ካልኣይ ዲቪዥን ዝነበርካዮ እቲ ተመክሮ ናይ 80ታት ኣብ ውድድር ብሽክለታ ዝነበረካ ዛንታ ከም ተዘክሮ እውን ኣካፊልካና ኣለኻ። ስለዚ ስለቲ ዘካፈልካና፣ ስለቲ ዝሃብካና ሰፊሕ ሓበሬታ፣ ሰፊሕ ተዘክሮ ኢኻ ኣካፊልካና። ዳርጋ ዘይሃስስ ተዘክሮ እዩ እውን ዘለካ። ብስመይን ብስም ተኸታተልትን ነመስግነካ። ክቡራትን ክቡራንን ተኸታተልትና፣ ምስ ውሩይ ህቡብን ፍሉጥን ተቐዳዳማይ ብሽክለታ ናይ ኤርትራ ዝነበረ ቢንያም ምስግና ብርሃነ ዘካየድናዮ ቃለ መሕትት ኣብዚ ፈጺምና ኣለና። ትሕዝቶና እውን ኣብዚ ተፈጺሙ ኣሎ። ብስምኩም ከኣ ደጊምና ንቢንያም ነመስግኖ። የቐንየልና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም።